ንኤልያስ ምስ ረኣዮ፣ ኣክኣብ ኢሉ እንደገና፣ "ንእስራኤል እተዕገርግር ንስኻ ዲኻ?" በሎ። ካልእ ክፍሊ እውን ካብ መጽሓፍ ቅዱስ፣ ያሪኮ ድማ ብምኽንያት ደቂ እስራኤል ተዓጽያን ተሸጊራን ነበረት። ዝወጽእ ኮነ ዝኣቱ ኾነ ኣይነበረን። እግዚኣብሄር ድማ ንእያሱ በሎ፣ "ርኤ፣ ያሪኮን ንጉሳን እቶም ሓያላት ጀጋኑኣን ኣብ ኢድካ ሂበካ ኣለኹ። ኩልኹም ተዋጋእቲ ሰባት ነታ ከተማ ከቢብኩም ሓንሳእ ዝርዋ ሽዱሽተ መዓልቲ ከምኡ ግበሩ። ሸውዓተ ካህናት ከኣ ቅድሚት ታቦት ኮይኖም ሸውዓተ መለኸት እልልታ ይውሰዱ። በታ ሳብዐይቲ መዓልቲ ድማ ነታ ከተማ ሸውዓተ ሳዕ ዝርዋ። እቶም ካህናት ድማ መለኸት ይንፍሑ፣ ክኸውን ድማ እዩ። እቲ መለኸት እልልታ ኣነዊሖም ምስ ነፍሑ፣ እቲ ደሃይ መለኸት ድማ ምስ ሰማዕኩም፣ ኩሉ ህዝቢ ዓው ኢሉ ይጨድር። መካበብያ እታ ከተማ ኸኣ ኣብ ትሕቲኡ ኣቢሉ ክወድቕ እዩ። እቲ ህዝቢ ድማ ነፍሲ ወከፍ በብቕድሚኡ ክድይብ እዩ።" ሽዑ እያሱ ወዲ ነዌ ነቶም ካህናት ጸዊዑ፣ ታቦት ኪዳን ወሰዱ። ሸውዓተ ካህናት ከኣ ቅድሚ ታቦት እግዚኣብሄር ሸውዓተ መለኸት እልልታ ይወስዱ በሎም። ኮነ ኸኣ በታ ሳብዐይቲ መዓልቲ ኣንጊሆም ወጋሕታ ተንሲኦም ነታ ከተማ ከምኡ ገይሮም ሸውዓተ ሳዕ ዘርዋ። በታ መዓልቲ እቲኣ ጥራይ ነታ ከተማ ሸውዓተ ሳዕ ዘርዋ። ኮነ ኸኣ እቶም ካህናት በቲ ሳብዐይቲ ሳዕ መለኸት ምስ ነፍሑ፣ እያሱ ነቶም ህዝቢ በሎም፣ "እግዚኣብሄር ነዛ ከተማ እዚኣ ሂብኩም እዩ እሞ፣ ኣውክዑ። እዛ ከተማ ንሳን ኣብኣ ዘሎን ንእግዚኣብሄር ሕልሚ ትኹን። ረሃብ ኣመንዝራ ጥራይ ነቶም ዝሰደድናዮም ልኡኻት ስለ ዝሓብኣቶም፣ ንሳ ኣብ ቤታ ምስኣ ዘለዉ ኩሎምን ብህይወት ይትረፉ። ሓንትስ ንስኻትኩም ከኣ ምስ ሓረምኩምዎ ካብቲ እተሓርመ ከይትወስዱ እሞ፣ ብሰፈር እስራኤል ርጉም ከይትገብርዎ፣ መከራ እውን ከይተምጽኡሉስ፣ ካብቲ እተሓርመ ነገር ተጠንቀቑ።" ኣብታ ከተማ ዝነበረ ዘበለ ኸኣ ኣጥፍእዎ፣ ካብ ሰብኣይ ክሳብ ሰበይቲ፣ ካብ ቆልዓ ክሳብ ኣረጊት፣ ክሳብ ብዕራይ በጊዕን ኣድግን ብስሕለት ሴፍ ኣጥፍእዎ። እስከ ሓቢርና ክንጽሊ ኢና እሞ፣ እዚ ቃል እዚ እስኪ ብዛዕባ ያሪኮ እዩ። ኣምላኽ እስከ ሎሚ ምሸት ነፍሲ ወከፍና ቃል ኣለዎ። ኣምላኽ ቃል ኣለዎ። ቃሉ እዩ ዝልእኽ እግዚኣብሔር። የዒንቲ ነፍሲ ወከፍና እስከ ቃሉ ክልእኸልና እግዚኣብሔር። ቃሉ፣ ቃል ሓቂ ደሊና ኢና መጺና። ቃል ሓቂ እዩ ንዓይ ንዓኻትኩምን ሓራ ዝገብረና። ሓራ ካብ ሓጢኣት፣ ሓራ ካብ ድኻም፣ ሓራ ካብ ሕማም፣ ሓራ ካብ ኩሉ ናይ ጸላኢ ጸቕጢ፣ ሓራ ካብ ኩሉ ኣጋንንታዊ ኣሰራርሓ፣ ሓራ ዝገብረና እቲ ቃል እዩ። ስለዚ ናብ ምሉእ ሓርነት ዘእትወናን ዘሰጋግረናን ቃል ሓቂ እዩ። ስለዚ ነዚ ቃል ሓቂ እዚ ክንደሊ ኢና እስከ። ናብ ትሕቲኡ ኣቢሉ ወደቐ፣ እቲ ህዝቢ እውን ነፍሲ ወከፍ በብቕድሚኡ ደይቡ ናብታ ከተማ ኣተወ፣ ነታ ከተማ ድማ ሓዝዋ። እስከ እግዚኣብሔር ይመስገን። ሎሚ ምሸት እስከ ጎይታ እስከ ዕላማ ኣለዎ ኣሕዋተይ። እግዚኣብሔር ንዓኻ ንዓኺ ዝኸውን ቃል ኣለዎ። ከመይ ገይሩ ምዃኑ ኣምላኽ ይኽእል እዩ። ልዕሊ ኣእምሮና እዩ። ካብቲ ቃል ግን እግዚኣብሔር እስከ የዒንቲ ነፍሲ ወከፍና እስከ ጎይታ ስለዚ ምሸት ነመስግነካ ኣለና። ኣሜን። ተስፋና ንስኻ ኢኻ። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። እግዚኣብሔር ቃልካ ለኣኸልና። ቃልካን መንፈስ ቃልካን ለኣኸልና ኦ እግዚኣብሔር። ኦ እግዚኣብሔር ናባኻ ንጥምት ኣለና፣ ተስፋና ንስኻ ኢኻ። ቃል ሓቂ ለኣኸልና እሞ እግዚኣብሔር ብሓቂ ሓራ ዝገብር ቃል ለኣኸልና፣ ብሓቂ ዘሳግር ቃል ለኣኸልና፣ ብሓቂ ዘውርስ ቃል ለኣኸልና እግዚኣብሔር። ብጎይታ ብየሱስ ክርስቶስ ስም እግዚኣብሔር ቃልካን መንፈስ ቃልካን ኣብ ማእኸልና ኣፍስሶ። እግዚኣብሔር ስለዚ ኣብ ማእኸልና ኮይኑ ዘገልገለና መንፈስካ ተመስገን። ጎይታ ገና እውን ኣብ ማእኸልና ስለ ዘሎ ተመስገን። እዚ ጉባኤ እዚ ንዓኻ ንርክበካ ኣለና። እዚ ምሸት እዚ ፍሉይ ምሸት ይኹን። እግዚኣብሔር በምልኾ ፍሉይ ይኹን፣ በቲ ቃል ፍሉይ ይኹን፣ በቲ ሕብረት ፍሉይ ይኹን። እግዚኣብሔር ብዝኸውን ዘበለ ኩሉ ንስኻ ተረአ። እግዚኣብሔር ኩሉ ጽቡቕ ንስኻ ኢኻ። ኩሉ ካባኻን ንኣኻን ብኣኻን እዩ። ስለዚ ክብሪ ዝግብኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን ኣሜን። ጎይታ ክብሪ ንሃቦ። ጎይታ ይባረክ። የሱስ ጎይታ እዩ። ኣርእስተይ ከመይ ገይረ ከም ዝህቦ ጨኒቕኒ ውዒሉ፣ ግን ኣብ መጨረሻ ምናልባት ክርድኣና ይኸውን። ግን፣ እንታይ ኢለ ኣለኹ? ፋሬስ ጨው ኢኻ እሞ ሰንጢቕካ ውጻእ ዝብል ኣርእስቲ ሂበዮ ኣለኹ። እቲ ሓሳብ ክንከይድ ከለና ክንርኢ ኢና። እስከ እግዚኣብሔር ይመስገን። እቲ ክፍሊ መበገሲየይ ቀዳማይ ነገስት ምዕራፍ 18 ቁጽሪ 17 እዩ። ኮነ ኸኣ ኣክኣብ ንኤልያስ ምስ ረኣዮ፣ ኣክኣብ፣ "እቲ ንእስራኤል እተዕገርግር ንስኻ ዲኻ?" በሎ በልና። ሕጂ እዚ ቃል እዚ እንታይ ማለት ምዃኑ ቅድሚ ናብቲ ሓሳብ ምእታወይ፣ እንታይ ኮይኑ እዩ ኣክኣብ ምስ ረኣዮ፣ "ንስኻ ዲኻ ንእስራኤል እተዕገርግር፣ ንስኻ ዲኻ?" ዝብሎ ዘሎ ንምንታይ ምዃኑ፣ ካብቲ ክፍሊ ቅድሚ ምኻደይ፣ ንምንታይ ካበይ ከም ዘምጽኦ ዘሎ እቲ ክፍሊ ዘበኩልኩም እዩ። ኣብ ኢያሱ ምዕራፍ 7 ዘሎ ሓሳብ፣ ገሊኡ ዘንበብክዎ እዩ። ዘንበብክዎ እንታይ እዩ? ብዛዕባ ያሪኮ እዩ። ያሪኮ ትበሃል ከተማ ደቂ እስራኤል ክወርስዋ ክኸዱ ከለዉ፣ ከም ዘንበብክዎ ዓንቶይ ክፍሊ ተዓጽያን ተሸጒራን ነይራ። ኣብቲ እዋን እቲ ደቂ እስራኤል ብሓይሊ ናይ እግዚኣብሔር ስልጣን ደጊፍዎም፣ መቸም ምስ ኣተዉ እንታይ ኢልዎም ነይሩ እግዚኣብሔር? "እታ ከተማ ኩላ እንትንኣ ሕርምቲ ትኹን ንዓኻ፣ ኣብኣ ዘሎ ነገር ብምሉኡ ኣይተንክፎ" ስለ እተባህለ፣ ነገር ግን ኣብኡ ሓደ ሰብኣይ፣ ኣካን ዝበሃል ሰብኣይ እብለና፣ ካብቲ እተሓርመ ነገር ወሲዱ ከም ዝሓብአ እሞ፣ ደቂ እስራኤል እንደገና ንውግእ ክወጹ ከለዉ ኣብቲ ውግእ ከም ተሳዕሩ፣ ኣብቲ ውግእ መስዓሪኦም ጸላእቶም ከም ዘሳጎጉዎም እሞ ከም ዝቐተልዎም፣ ገሊኣቶም ከም ዘሳጎጉዎም፣ ከም ዘሕፈርዎም ይዛረበና። እንታይ እዩ? ሕርሚ ኣብ ቅድሚ ጸላኢኻ ተሰዓሪ ይገብረካ እዩ ማለት እዩ። ሕርሚ እንተለካ ኮይኑ፣ ኣብ ውሽጥኻ ገለ እንተለካ ኮይኑ፣ ኣብ ቅድሚ ጸላእትኻ ደው ክትብል ኣይትኽእልን ኢኻ ማለት እዩ። እምበኣር፣ እዚ ሰብኣይ እዚ ኣብ ቅድሚ እግዚኣብሔር ከም ዘስዕሮም እቶም ህዝቢ ዝገበረ እንታይ እዩ? ሓደ ካብ ማእከሎም ሕርሚ ስለ ዝሓዘ፣ ስለ ዝሓብአ፣ እዚ ምዃኑ ደሓር ጾምን ጸሎትን ወሲዶም ክጾሙ ከለዉ እግዚኣብሔር እንታይ ምዃኑ ምስ ገለጾ፣ እቲ ዕጫ ድማ ናብ ኣካን ምስ በጽሐ፣ ኣታ ኣካን፣ እንታይ ኢኻ ጌርካ ንገረኒ ኢልዎስ ኢያሱ። እሱ ድማ፣ እወ፣ ከምዚ ጌረ ሓቢኤ፣ ከምዚ ኢለ ባርኖስን ከምዚ ኢለ ወርቅን ንዓይ ሓቢኤ ካብቲ ሕሩም፣ እቲ ምኽንያት ከኣ ኣነ ምዃነይ ይፈልጥ ኣለኹ ኢሉ። ሽዑ መጽሓፍ ቅዱስ ይብለና፣ ከምቲ እግዚኣብሔር ዝበሎ፣ ምእንቲ እቲ ሕርሚ ካብ ማእከልኩም ከልግስ ምእንቲ፣ እዚ ሰብኣይ እዚ ንሱን ዘለዎ ኩሉን፣ ይብለና መጽሓፍ ቅዱስ፣ ናብ ሓደ ቦታ ወሲዶም ኣብኡ ብዳርባ እምኒ ከም ዝቐተልዎም መጽሓፍ ቅዱስ ይነግረና። ቅድሚኡ ግን እንታይ ኢልዎ? ኢያሱ ንኣካን እንታይ ኢልዎ? ከምዚ ዝብል ቃል ዛሪብዎ። ኢያሱ ድማ፣ "ስለምንታይ ኣሸገርካና?" ዝብል፣ ኣዕገርገርካና ዝብል ቃል እዩ። "ስለምንታይ የዕገርገርካና፣ ኣሸገርካና?" በለ። ኩሉ እስራኤል ድማ ብዳርባ እምኒ ቀተሎ። ብዳርባ እምኒ ቀቲሎም ከኣ ብሓዊ ኣንደድዎ ብለና። ሕጂ እቲ ክፍሊ ዘለኽዎ፣ "ስለምንታይ ኣሸገርካና?" ይብልዎ ኣለዉ። ስለምንታይ የዕገርገርካና? ስለምንታይ እዚ ኩሉ ሞት ከም ዝመጽእ ኮነ? ስለምንታይ እዚ ኩሉ ጥፍኣት፣ እዚ ኩሉ ምርኮ፣ እዚ ኩሉ ውርደት ዝመጽእ ስለምንታይ እዩ? ንስኻ ኢኻ እቲ ምኽንጪ። ስለምንታይ ከምኡ ጌርካ? ኣሕዋተይ፣ ኣብ ሰብ እንተ ደኣ ሕርሚ ኣሎ ኮይኑ፣ ሓጢኣት ተሎ ኮይኑ፣ ወላ ናብ መርከብ ከም ዮናስ ተሃዲምካ፣ እታ መርከብ ትናወጸካ፣ እታ መርከብ ተናዊጻቶም። መጽሓፍ ቅዱስና ንፋስ በዝን በትን ከናውጻ ከሎ፣ ኣዝዮም ምስ ተጨነቑ፣ ደሓር እቲ ዕጫ ድማ ናብ ዮናስ በጽሐ ይብለና። ደሓር ድማ፣ "ኣንታ እንታዋይ ኢኻ?" እንተበልዎስ፣ እዚ ሰብ እዚ ገለ ሒዙ እዩ መጺኡ። እታ መርከብ ቀንዲ ምኽንያት መናወጺኣ ገለ ሕርሚ ሰብ ነይሩ። ኣብ ማእከል ክህሉ ዘይግብኦ ሰብ ስለ ዝነበረ፣ ክጋደሉ ተጋዲሎም ምዃን ምስ ኣበዮም ግና፣ ንዮናስ ድማ ናብቲ ባሕሪ ሰንደውዎ ብለና። ናብ ባሕሪ ምስ ኣተወ ድማ፣ ዓሳ ምስ ወሓጦ፣ እታ መርከብ ብኡ ብኡ ሃደአት። እቶም ኣብኡ ዝነበሩ ድማ ኩሎም፣ "እግዚኣብሄር ከመይ ዓብዪ ኣምላኽ እዩ" በሉ። ምናልባት ተድልየኒ ግን እዚኣ እያ ሎማዓንቲ፣ እዛ ኣሸገርካና ትብል ዘላ ሕዙን ኣሕዋተይ። ዘሸገሮም ምኽንያት እንታይ እዩ ተራኢልና፣ ምሽጋር ዝብል ዘሎ ቃል እንታይ ማለት እዩ? ብናይ ሎሚ ቋንቋ ገይረ ክዛረበኩም እየ። እንታይ ማለቱ ምዃኑ። ናይ ኣካን ሓጢኣት ንሃገር ሙሉእ፣ እቲ ደቂ እስራኤል ዝሞትዎ፣ እቲ ደቂ እስራኤል ዝተሳዕርዎ ስዕረት ብሰንኪ ናይ ኣካን ሕርሚ ነይሩ። ብኻልእ ኣዘራርባ፣ ንምንታይ ኣሸገርካና፣ ኣዕገርገርካና ዝብሎ ዘሎ፣ ንስኻ ጸላኢ ናይ ሃገር ኢኻ፣ ጸረ ሃገር ዝበሃል ቋንቋ ሰሚዕኩም ዶ ትፈልጡ? ጸረ ሃገር እንታይ ማለት እዩ? ሓደ ሰብ ንግለሰብ ዘይኮነስ ንሃገር ሙሉእ ናብ ስዕረት፣ ናብ ውድቀት ዘውድቕ ነገር እንተ ደኣ ኣሕሊፉ ሂቡ፣ ጸረ ሃገር ይብልዎ። ኢንፋክት ብእንግሊዝኛ enemy of the state ይብልዎ። ጸረ ሃገር ኣብ ገለገለ ሃገራት እንተ ደኣ ጸረ ሃገር ኢሎም ፈሊጦምዎ፣ ኣይደንቲፋይ ገይሮምዎ ንሓደ ሰብ ኣብ ዘለዋ ቀትልዎ እዮም ዝብል ኣብ ዘለዋ። ምኽንያቱ ጸረ ሃገር ማለት ነቲ ሃገር ብምሉኣ ኣፌክት ዝገብር ዘውድቕ ሰብ ማለት እዩ። ሕጂ ናበይ ክመልሰኩም እየ ደልየ ዘለኹ? እዚ ኣካን እዚ ሕርሚ ስለ ተረኽቦ፣ ኪዳን እግዚኣብሄር ስለ ዘፍረሰ፣ ኣብ እስራኤል ነውሪ ስለ ዝገበረ፣ ንሱን ዘለዎን ኩሉ ብሓዊ ክነድድ፣ ምኽንያቱ ጸረ ሃገር እዩ ተባሂሉ፣ enemy of the state ተባሂሉ። መጽሓፍ ቅዱስና ኣብ ቀዳማይ ዜና መዋዕል ምዕራፍ 2 ቁጽሪ 7 እንታይ ኢሉ? ደቂ ካርሚ ኸዓ ዓካር እቲ ብሕሩም ነገር በዲሉ ንእስራኤል ዘጉሃየ ይብለና። ዘጉሃየ ዝብል ዘሎ እዚ ቃል እንታይ ማለት እዩ? ዘሸገረ፣ ዘዕገርገረ፣ ኣሕሊፉ ዝሃበ፣ ስዕረት ዘምጸ፣ ሽንፈት ዘምጸ ማለት እዩ። ሕጂ እዚ ቃል እዚ ንምንታይ ኣታ መዕገርገሪ ክብሎ ከሎ፣ ምናልባት ዘድልየኒ እቲ ሓሳበይ ቀንዲ ብዛዕባ ንኤልያስ ዝብሎ ዘሎ እዩ። ንምንታይ ከ ኣዕገርጊርካና፣ ረብሽካና ክብሎ ከሎ፣ ንስኻ ጸረ ሃገር ኢኻ ብሎ። ንስኻ ነዛ ሃገር እዚኣ ንውድቀት፣ ነዛ ሃገር እዚኣ ንምርኮ፣ ነዛ ሃገር እዚኣ ንሕፍረት፣ ነዚ ህዝቢ እዚ ንሕፍረት እትኸውን ሰብ ኢኻ፣ ከዳዕ ኢኻ፣ ሞት ይግባኣካ ይብሎ ማለት እዩ። ሕጂ እቲ ንምንታይ የዕገርገርካና፣ ንእስራኤል እተዕገርግር ንስኻ ዲኻ ክብል ከሎ፣ ልክዕ ከም ኣካን ሞት ይግባኣካ፣ ንስኻ ብዳርባ እምኒ ክትመውት ይግባኣካ፣ ንስኻ ብሓዊ ሬሳኻ ክንዲ ግብኦ። ስለዚ እቲ ዝኸሶ ዘሎ ክሲ ንኤልያስ ተራ ክሲ ከይመስለኩም። ንምንታይ መዕገርገሪ ዲኻ ክብሎ ከሎ፣ ንስኻ ጸረ ሃገር ኢኻ። ንኣኻ ሞት ይግባኣካ፣ ንስኻ ኣብ ዳርባ እምኒ ክትመውት ይግባኣካ፣ ንሬሳኻ ድማ ብሓዊ ክነድድ ይግብኦ ይብሎ ኣሎ። መጽሓፍ ቅዱስና ዝጸረ ሃገር ዝበሃል፣ ማለት ከም ዝበልኩኹም፣ መን እዩ ጸረ ሃገር? ኣብ መንጎ ኣካንን ኣብ መንጎ ኤልያስን ኣብ መንጎ ኣክኣብን ጸረ ሃገር ብሓቂ መን እዩ ነይሩ እንድሕር ኢልና፣ ትሕት ኢልና ክንርኢ ኢና። ብሓቂ ድዩ ኤልያስ ጸረ ሃገር፣ ጸረ ህዝቢ ነይሩ? ነቶም ህዝቢ ከጥፍኦም፣ ናይቶም ህዝቢ ሕማቕ፣ ናይቲ ሃገር ሕማቕ ዝደሊ ሰብ ዝነበረ ድዩ? እስከ ምልስ ኢልና እምበኣር ንእሽተይ ኣብቲ ድሕሪ ባይትኡ ክመልሰኩም እሞ፣ ኣብ ቀዳማይ ነገስቲ ምዕራፍ 16 ቁጽሪ 31 ስግር ስግር እናበልኩ እየ ከንብቦ፣ ግዜ ከይወስደለይ፣ ምኽንያቱ ብዙሕ ክዛረብ እየ። ጎይታ ርዳእኒ። ኣሜን። ኣሜን ዶ? ጥራይ ንዓና ይኹን፣ ኣይኮነን ድዩ? ክብሪ ንኣምላኽ ይኹን። እምበኣር ኮነ ኸዓ እቲ ብሓጢኣት የሮብዓም ወዲ ናባጥ ምዃዱ ቀሊልዎስ ንኢዛቤል ይብለና፣ ጓል ኤትበዓል ንጉስ ሲዶን ሰበይቱ ክትከውን ወሰዳ። ከይዱ ድማ ንበዓል ኣገልገሎ፣ ሰገደሉ። እዚ ኣክኣብ ዝበሃል ካብ መጀመርትኡ ነዛ ሃገር እዚኣ ሃገር ገይሩ ዘቖማ፣ ንእስራኤል ከም ህዝቢ ዝገበረ እግዚኣብሄር፣ ካብ ርሑቕ ኣምጺኡ ቀይሕ ባሕሪ ሰንጢቑ፣ ብሓለዋ ቀቅድሚኦም እናተዋግአ 32 መንግስታት ኣንበርኪኹ፣ ሃገር ዝገበሮም፣ ዘዕቆቦም፣ ዝተሸከሞም እግዚኣብሄር፣ ዳሕራይ እውን ክኣትውሉን ክወፅኡሉን ዝግብኦም ስርዓት ዝሃቦም እግዚኣብሄር ዘፍረሰ የሮብዓም ወዲ ናባጥ ናቱ መገዲ ስዒቡ ጥራይ ከይኣክልሲ፣ የሮብዓም ወዲ ናባጥ ብጣዕሚ ሓጢኣት ዝገበረ ንጉስ ነይሩ። እዚ ድማ ካብ ናይ የሮብዓም ወዲ ናባጥ ዝቐጸለ ዝወሰኸ ሓንቲ ኢዛቤል ትበሃል ጓል ካህን በዓል ሓንቲ ፕሪንስ ተመሪዑ ማለት። እዛ ሰበይቲ እዚኣ ገና ቅድሚ ምምፅኣ ኣገልጋሊት ናይ በዓል እያ፣ ብኻልእ ኣዘራርባ ኣገልጋሊት ሰይጣን እያ ማለት። ስለዚ ነዚኣ ኸዓ ምስ ተመርዓወ እቲ ዝነበሮ ሓጢኣት ኣብ ልዕሊ ሓጢኣት ኣብ ልዕሊ ሓጢኣት ከም ኣክኣብ ገይሩ ንሓጢኣት ተሸጠ። ነቲ ሃገር ዘብረሰ፣ ዘፍረሳ፣ ዘዕነዋ፣ ዘሕፈራ ከም ኣክኣብ ዝኣመሰለ ሰብኣይ ኣይነበረን። እምበኣር ኣብታ ሃገር እስራኤል እዛ ሰበይቲ እዚኣ ገና ቅድሚ ምምፅኣ ካህን ስለ ዝነበረት፣ ናይቲ በዓል፣ ናይቲ ናይ በዓል ዝበሃል ኣምላኽ ካህን ስለ ዝነበረት፣ እዚ ሰብኣይ እዚ ክመጽእ ነይርዎ። ናይ ግድነት ኣክኣብ ተሸይጡ ብኣኣ ይምራሕ ስለ ዝነበረ፣ ኤልያስ ሓደ መንፈሳዊ ውግእ ጀሚሩ። እዚ መንፈሳዊ ውግእ እዚ በዓል ማለት ናይ እኽሊ ኣምላኽ ማለት እዩ። እኽሊ ዝህብ ኣምላኽ ናህና ቋንቋ ወይ ድማ ዘርኢ ዝህብ ኣምላኽ ስለ ዝኾነ እምበኣር ኣብቲ መንፈሳዊ ዓለም ዝነበረ ግጥም ንሳ ካህን ናይ በዓል እያ። ኤልያስ ድማ ነቢ ህያው እግዚኣብሔር እዩ። እዚ ነቢ ህያው እግዚኣብሔር እምበኣር ምስ ተገልጸ መጺኡ እንታይ ኢሉ? እምበኣር ኣምላኽኩም እኽሊ ክህበኩም ትብሉ ኣለኹም ኢሉ። ብእኽሊ ክባርኸኩም ትብሉ ኣለኹም። ኤልያስ ከኣ ኣነ ከይተዛረብኩ ኣውሊ ኮነ ወይ ዝናብ ከይከውን ኢሉ ንበዓል ኣምላኽ ፍርያምነት ይወቕዖ ማለት እዩ። ጥሜት ክኸውን ስለ ዘለዎ፣ ምኽንያቱ ኣነ ከይበልኩ ኣውሊ ኮነ ዝናብ ኮነ ኣይከውንን። እቲ ውግእ ኣብ መንጎ ክልተ መንፈሳዊ ዓለም እዩ ማለት እዩ። ኣብ መንጎ ናይ በዓል ኣምላኽን ናይ ኤልያስ ያህወ እግዚኣብሔርን ኣብ መንጎ ክልቲኦም እዩ ጥምጥም ተጀሚሩ ማለት እዩ። ስለዚ ኤልያስ ንናይ እግዚኣብሔር ነቢ ኮይኑ እዩ ሕጂ ኣብ መንጎ እዞም ክልተ ሰባት ዝነበረ ሕጂ ኣብቲ መንፈሳዊ ዓለም ግጥም ጀሚሩ ኣሎ ማለት እዩ። እምበኣር ካብዚ ዝጀመረ እዩ። ስለዚ እንታይ ኢሉ ኣሎ? ማይ ኣይዘንምን እዩ፣ ኣውሊ ኣይከውንን እዩ። ኣነ ከይተዛረብኩ እግዚኣብሔር ከይበለ እቲ ሓቀኛ ኣምላኽ፣ ኣምላኽ ፍርያምነት፣ ኣምላኽ እኽሊ፣ ኣምላኽ በረኸት ንሱ እግዚኣብሔር እዩ። ንሱ ምዃኑ ክትፈልጡ ምእንቲ ድማ ዝናብ ኣይከውንን፣ ኣውሊ ኣይከውንን፣ ኩሉ ይዓጽዎ ኣለኹ እዩ። ኣሜን፣ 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 ኣሜን። ሰማያት ተዓጽዩ። ባዕሉ እግዚኣብሔር እንታይ ኢሉ? ሰማያት ከውሒ ገይርዎ። 3 ዓመትን ፈረቓን ዝኣክል ማይ ዝበሃል ከይነጠበ፣ ምኽንያቱ ኤልያስ ዓጽይዎ እዩ። ዘዕጸወሉ ምኽንያት ግን እቲ ናይ ዘርኢ ኣምላኽ፣ ናይ ፍርያም ኣምላኽ ንሱ ንዑ ይወቕዕዎ። ስለዚ ፍረ ኣይህሉን፣ ኣምላኽ ምዃኑ እቲ ሓቀኛ ኣምላኽ ሎሚ ፍለጡ እዩ። መጽሓፍ ቅዱስ ይብለና፣ ከምዚ ስለ ዝገበሩ 3 ዓመትን ፈረቓን ሃገር ከውሒ ስለ ተቐየረት፣ ሃገር ጥሜት ስለ ዝኾነ፣ ጽምኢ ስለ ዝሞቱ፣ ንኹሎም ጎረባብቲ ሃገራት እናኸደ ኣክኣብ እንታይ ይብሎም ነይሩ ይብለና መጽሓፍ ቅዱስ? ኤልያስ ዶ ናባኻትኩም መጺኡ እዩ? ምኽንያቱ እዚ ከዳዕ ሃገር እዩ። እዚ መዕገርገሪ እዩ። እዚ enemy of the state እዩ። ስለዚ እናበለ ንኹሎም ሃገራት ሓቲትዎ ኣለና። መጽሓፍ ቅዱስ ኣይ ኤልያስ ዝበሃል ናባና ኣይመጸን ምስ በልዎ እቶም ነገስታት እንታይ ገይሮምልና? ኣምሒልዎም ኣለና። ናይ ሓቅኹም ዲኹም? ካብቲ ዝነበሮ ደስፐሬሽን ክረኽቦ እሞ ክቐትሎ ዝነበሮ ደስፐሬሽን ተላዕለ ነቶም ሃገራት ኣምሒልዎም። ብሓቂ ዲኹም እናበለ ንኹሎም ሃገራት ኣምሒልዎም ኣለና። ኣብዚ ከምዚ ከሎ እግዚኣብሔር ኪድ እሞ ንኣክኣብ ተገለጽ ኢሉ። ዘክሩ ሕጂ እዚ ሰብ እዚ ህይወት እዩ ዝደሊ። እዚ ሰብ እዚ ከምቲ ዝበልኩኹም ንኹለን ሃገራት ፈቲሽወንሲ ነተን ሃገራት ምስ ሰኣኖስ የለን ተበልዎስ ምእማን ስለ ዝኣበዮም መሓሉለይ ዝበለ ሰብኣይ። እዚ ሰብ እዚ ግን እግዚኣብሔር እንታይ በሎ? ኪድ እሞ ንኣክኣብ ተረአ ኢሉ። ሽዑ ናብ ኣክኣብ ክመጽእ ከሎ መጽሓፍ ቅዱስ ይብለና፣ ንኣክኣብ ጸውዓለይ ምስ በሉ፣ ኣንታ ንስኻ ደኣ እሞ ኢልዎ፣ ተጠፋእካነኸ። ብዝኾነ ምስ መጸ ኣክኣብ ርእይ ከብሎ ከሎ ምስ ረኣዮ፣ እቲ ንእስራኤል እተዕገርግሮ ንስኻ ዲኻ? እቲ ከዳዕ ንስኻ ዲኻ? ጸረ ሃገር ንስኻ ዲኻ? ምስ በሎ፣ ንሱ ኸኣ መዕገርገሪ ንስኻ ኢኻ ኢልዎ። ነዛ ሃገር ዘፍረስካያ ንስኻ ኢኻ ኢልዎ። ናትካ በዓላት እዩ ንሱ እዩ ኣፍሪስዋ፣ ናትካ ሃይማኖት ኣፍሪስዋ፣ ንስኻን ቤትካን መዕገርገርቲ ኢልዎ። እቲ መዕገርገሪ ንስኻ ኢኻ። መጽሓፍ ቅዱስና ደሓር እንታይ ኢልዎ? እግዚኣብሔር ንሱ ኣምላኽ ምዃኑ ምእንቲ ክትፈልጥ ኢልዎ። ኪድ እሞ ንኹሎም ኣምጻዮም፣ እቶም ነቢያትካ እሞ ኣምጻዮም፣ መን ኣምላኽ ምዃኑ ከተመስክር። 450 ዝኣኽሉ ነቢያት ኣኪብዎም ኢልና መጽሓፍ ቅዱስ። ሽዑ ንሳቶም መስዋእቲ ኣቕሪቦም፣ ንሱ መስዋእቲ ከቕርብ ከሎ፣ ክልቲኦም ብሓዊ ዝመለሰ ኣምላኽ ንሱ እዩ ኣምላኽ ምስ በሉ፣ መጽሓፍ ቅዱስና እንታይ ይብል? እንዳ መዕገርገርቲ ንስኹም ዲኹም ንሕና ከነፍልጠኩም ምእንቲ፣ ዳሕራይ ግን ናይ ኤልያስ ኣምላኽ እግዚኣብሔር፣ ናይ ኤልያስ ኣምላኽ እግዚኣብሔር፣ እቲ ሓቀኛ ኣምላኽ ብሓዊ ምስ መለሰ ኣለና። ሽዑ ኩሎም እቶም ህዝቢ ብክልተ እግሮም ዝሕንክሱ ዝነበሩ እምበኣር ሓደ ከይመልቕ ንኩሎም እብለና መጽሓፍ ቅዱስ ቀቲልዎም። ከምቲ ኣብኡ በቲ ናይ ብሉይ ኪዳን መሰረት ንኩሎም ቀቲልዎም። ንሰይጣን እዩ ቀቲልዎ። ሰይጣን ኢና ንቐትል፣ ሰብ ኣይንቐትልን። ነገር ግን ቀቲልዎም ንኩሎም እብለና። ኣብኡ ወዲኡ ሽዑ ከመይ ዝበለ በረኸት ኮይኑ፣ ከመይ ዝበለ ሪቫይቫል ኮይኑ ብናህና ቋንቋ እቲ መንፈስ ተወቒዑ። ኣክኣብ ግን ልቡ ኣይተመልሰን። ዝረኣዮ ናይ እግዚኣብሔር ቅልጽም እንታይ ኢልዎ ሽዑ እምበኣር ኣክኣብ ኢልዎ፣ ዝናብ ክመጽእ ስለ ዝኾነ ኪድ ጉየ ኢልዎ። ከምቲ ዝበሎ ድማ እግዚኣብሔር ዝናቡ እውን ልኢኹ። እግዚኣብሔር ሓቀኛ ኣምላኽ ፍረ፣ ሓቀኛ ኣምላኽ በረኸት፣ ሓቀኛ ኣምላኽ እኽሊ፣ ሓቀኛ ኣምላኽ ምልኣት ምዃኑ ምስ ኣግሃደ፣ ኤልያስ እናተሓጎሰ ጌርካለይ ኢኻ እንዳበለ ከይዱ። ኣክኣብ ግን ንገዝኡ ሰንቢዱ ምስ ኣተወ ብለና። እታ ሰበይቱ ብዙሕ ትጸልኦ ነበረት፣ ንዓ እንታይ ኢልዋ ክነግራ ከሎ፣ ኤልያስ ድማ ከምዚ ገይሩ፣ ከምዚ ገይሩ፣ ናይ እግዚኣብሔር ክብሪ ዘይኮነ ነጊርዋስ ኤልያስ ዝገበሮ፣ ነቶም ነቢያት ዝቐተሎም። ምኽንያቱ ኣክኣብ ልቡ ተለወጠ። እቲ መንፈስ ተወቒዑ ክነሱ፣ ኣክኣብ ግን ከም ዘለዎ ስለ ዘሎ፣ ከም ዘለዎ ኣብ ውሽጡ ዘይተለወጠ ከይዱ ንኢዛቤል ኤልያስ ዝገበሮ እናበለ ነቲ ኣብ ውሽጣ ዝነበረ ክፍኣታ ብዘይ ንሱ ንሳ ክፍእቲ እያ። ንሳ ብዘይ ንሱ ንኹሎም ነቢያት ዘጽነተት ዝቐተለት እያ። ስለዚ ኣክኣብ ድማ ብለና እቲ ኤልያስ ዝገበሮ ኩሉ ነቶም ነቢያት እውን ከም ዝቐተሎም ነጊርዋ ብለና። ሽዑ መጽሓፍ ቅዱስ ኢዛቤል ድማ ሰንቢዳ ጉህያ ንኤልያስ መልእኽቲ ስኢዳ ልኢኻ ኣለና። ጽባሕ ከምዛ ግዜ እዚኣ ነፍስኻ ከም ነፍሲ ካብኣቶም፣ ከም ሓደ ካብኣቶም ከም ተዘይገይረያስ ኣማልኽቲ ከም ዝግበሩኒ፣ ከምዚ እውን ይወስኹኒ በለቶ ኣለና። ሕጂ እዛ ሰበይቲ እዚኣ ኣብ ውሽጣ ዝነበረ ነገር ኦረዲ ክፍኣት እዩ፣ ንነቢያት ምህዳን እዩ፣ ምቕታል እዩ። ስለዚ ድማ ኣማልኽቲ ከምዚ ይግበሩኒ፣ ከምዚ እውን ይወስኹኒ ኢላ ኣለና። ሕጂ እቲ ውግእ ኣብ መንጎ ክልተ መናፍስቲ እዩ ዘሎ። ዝገርመኩም ብዛዕባ ኣማልኽቲ ትጽዋዕ ኣላ። ምኽንያቱ ኩሉ መንፈሳዊ እዩ። ዝገርመኩም ንሳ ሕጂ ኣማልኽቲ ከምዚ ይግበሩኒ፣ ከምዚ ይወስኹኒ። ቃል ኣምላኽ ትዝክርዎ ዶ? ዳዊት ምስ ጎልያድ ክዋጋእ ምስ ወጸ፣ ጎልያድ ምስ ረኣዮ ብለና ብኣማልኽቱ ረጎሞ ብለና። እቲ ካብ ኣፉ ዝወጽእ ነበረ ያው። ሽዑ ግን እንታይ ኢሉ ምስልኩም ዳዊት ድማ ንስኻ ኢልዎ። ሃሌሉያ። ኣብ ቅልጽምካ ብኣማልኽትኻ ትመጸኒ ኣለኻ ኢልዎ። ንስኻ ዘይግዙእ ፍልስጤማዊ ኢኻ ኢልዎ። ኣምላኽካ ሓቀኛ ኣምላኽ፣ ኣነ ግና ብስም እተባጭዎ እግዚኣብሔር ጎይታ ሰራዊት ይመጻካ ኣለኹ፣ ከውድቐካ እየ ኢልዎ። ኣሜን። ዝገርመኩም ኤልያስ ግን ተቐቢልዎ፣ ምስ ሰምዐ ሰንቢዱ። ዝገርመኩም ጸላኢ ሓንሳብ ሓንሳብ ሓንቲ ዘይብሉ ከሎ ክዛረበና ከሎ ንስንብድ። ሰንቢድና ዓቕልና ይጠፍኣና፣ ይጽልምተና። ምኽንያቱ ዝሰማዕና ልክዕ ምስ ሰምዐ ቅድሚኡ መዓልቲ እዚ 450 ዝኣኽሉ ሰብኡት ሓሪዱ ዝመጸ፣ ጽባሕ ከምዛ ግዜ እዚኣ ኢላ ሓንቲ ሰበይቲ ብኣማልኽታ ስለ ዝተዛረበቶ ዝመሓለት፣ እዚ ሰብኣይ እዚ መኺኹ ክሃድም ከሎ ንሪኦ፣ ክጎዩ ከሎ ንሪኦ፣ ኣብ ቅድሚ ሰብኣያ፣ ኣብ ቅድሚ ንጉስ ደው ኢሉ ንስኻ ኢኻ መዕገርገሪ ዝበለ ሰብኣይ። ዝገርመኩም ሓደ ግዜ ሓደ ሰብ ክዛረብ ከሎ እንታይ ኢሉ ምስለኩም? ሰይጣን ሲ ኢልዎ፣ ክትሰምዖ ከለኻ ድምፁ ረጒድ ድምፁ ሃዳድ እዩ። ሕጂ ኣብቲ ገዛ ዝነበሩ ሰባት ሲ ረቢሽዎም፣ በቲ ድምፂ ምስ ኣናዓቦም፣ ጸልማት እዩ ነይሩ። ጸልማት ስለ ዝነበረ ኣብ ጸልማት ኮይኑ ብድምፂ ምስ ገማጠሎም ሰንቢዶም፣ ዳሕራይ ልቺ ወሊዖም ምስ ረኣይዎ ኢሉ። ለካ ማይክሮፎን ዝሓዘት ኣንጭዋ እያ። ዝገርመኩም ዲያብሎስ ክዛረበካ ከሎ ኣኺልካ ጽባሕ ከምዛ ግዜ እዚኣ ክብለካ ከሎ ይሰብረካ እዩ። ትኽክለኛ ማንነቱ ግን ተሳዕረ ጸላኢ ኣሕዋት። ኣሜን። ዝገርመኩም ኣብ ካልኣይ ከይከይድ ምእንቲ ኤልያስ ትኽክለኛ ናይ ሰብ ባህሪ ከርኢ ጀሚሩ። ኣብቲ ቅድሚኡ ዝነበረ መዓልቲ ኣምላኽ ኣብኡ ኮይኑ እዩ ድፍረት ኮይኑ ገርመኩም። ኩሉ መዓልቲ ጽቡቕ እንድሕር ርኢና ንእግዚኣብሔር ጥራይ ነመስግኖ። ንምንታይ ምዃኑ ንኩም ጽቡቕ ዘበለ ቅድሚኡ መዓልቲ ኣብ ኤልያስ ዝነበረ ኣምላኽ እዩ ነቶም ነቢያት በዓላት ስዒርዎም። ኤልያስ ከይመስለኩም፣ ኤልያስ በይኑ ልክዕ ናብ በሪኽ ክትድይብ ከለኻ ትስዕር፣ ትቃለስ፣ ትዋጋእ፣ ንኣካብ ትረኣዮ። ክትወርድ ከለኻ ኣብ ገለ እዋን ከኣ በይኑ ዝተረፈ ሰብ ክትኮን ከለኻ ከኣ ትሃድም። ሰብ ብዘይ ኣምላኽ ክኸውን ከሎ ዝገርም፣ ከም ገለ ውርድ ክብል ከሎ ካብ ጸጋ ክወርድ ከሎ ብዘይ ኣምላኽ ክኸውን ከሎ ፈራህ። ንኣካብ ነቲ ንጉስ ከይዱ ዝተጋህደ ሰብኣይ ንሰበይቱ ክፈርሃ ከሎ፣ ኣብ ቅድሚ እቶም ብዙሓት ደው ኢሉ ንእስራኤል ብምሉኦም ዘንቀጥቀጠ ነቢይ፣ ሓይሊ እውን እዩ ዘውረደ ሰብኣይ፣ ሕጂ ግን ማይ ክኸውን ከሎ ንሪኦ። እምበኣር እቲ መዕገርገሪ መን እዩ? ኤልያስ እንታይ ኢልዎ? ንስኻ ኢኻ ነቲ ናይ እግዚኣብሔር ቃል፣ ነቲ ብምሉእ ሕግጋቱ ብምሉኡ ክሕሎ ዝግብኦ ዘይሓለኻዮ፣ ንስኻ ኢኻ መዕገርገሪ ኢልዎ። ቅዱሳን፣ ዲያብሎስ ሓሳዊ እዩ። ዲያብሎስ ክፍክረልና ከሎ፣ ጠፊእኻ ክብለና ከሎ፣ ዲያብሎስ ክህድደና ከሎ፣ ዲያብሎስ ስዑር እዩ። ብፍላይ ቅድም ሕልፍ ኢለ ከሎ ክሪኣ ዝደሊ እንታይ እያ? ብድሕሪኡ እውን ንናቦት ዝበሃል ይዝርኤላዊ ምስ ከደ እውን ኣብኡ እውን ንጉስ ክነሱ ሽጠለይ ኢልዎ ምሻጥ ስለ ዝኣበዮ፣ እዚ መዕገርገሪ እዚ፣ ኣየናይ መዕገርገሪ? በቲ ቃል ኣምላኽ ዝኾነ ክንዲ ዝኸይድ ካብ መገዱ ወፂኡ፣ እንታይ ይብለና መጽሓፍ ቅዱስ? ምሻጥ ምስ ኣበዮ ንገዝኡ ጎዩ መፂኡ ይብለና። ሓሪቑ መፂኡ፣ ሰበይቱ እንታይ ዓይነት ቀታሊት ምዃና ይፈልጥ እዩ። ሕዙን ኣሕዋተይ፣ ሰበይቱ ከመይ ዓይነት ሓደገኛ ምዃና ይፈልጥ እዩ። ስለዚ ንናቦት ብሕጊ ቃል ኣምላኽ ክቐትሎ ከም ዘይክእል ስለ ዝፈለጠ፣ መፂኡ ግን ሕቑኡ ሂቡ ደቂሱ ይብለና። ንሳ ኸዓ መፂኣ ኢላቶ፣ መንፈስካ ጉሂ ኣሎ፣ እንታይ ኮንካ ደኣ ኢኻ ኢላቶ። ምኽንያቱ ደም ደም ትጨኑ ሰብ እያ እዛ ሰብ እዚኣ፣ ንምቕታል ቅልጡፍ እዩ ኣእዳዋ። ስለዚ ደም ንምፍሳስ ቅልጥፍቲ እያ። ሽዑ እንታይ ኢልዋ? ኣይ ናቦት እንድዩ ኣታኽልቲ ወይንኻ ሽጠለይ ኢለዮስ ኣብዩኒ። እሞ ስለ ጉሂካ ባዕለይ ክበካ ትኽብሎ ዘድልየ እኳ እዩ ዘርመኩም። እሱ እኮ ከምኡ ይደሊ ዘሎ። ባዕለይ ክህበካ እየ፣ እቲ ማሕተም እሞ ምጻዮ፣ ሽዑ ሓሰውቲ ምስክር ኣምጺኣ ኣቕቲላቶ ይብለና ቃል ኣምላኽ። ዝገርመኩም ሓንሳብ ሓንሳብ ቴክኒካል ዝበሃል ኣሎ። ቴክኒካሊ መን ቀቲሉ ኢልኩም? ኢዛቤል እያ ቀቲላቶ። ናይ ሓቂ ዝቀተለቶ ኢዛቤል እያ፣ ግን ቴክኒካሊ መን ቀቲልዎ? ኮነ ኢሉ እዩ ዝገርመኩም። ምኽንያቱ ሰበይቱ ይፈልጣ እዩ። ሓንሳብ ሓንሳብ ገርመኩም ንሕና እግዚኣብሔር ልቢ እዩ ዝርኢ ኣሕዋት። ገለ ዓመፅ ክንገብር ከለና ኣነ ፊኩም በንጻር ጌርካ ብኣዙሪት ጌርካ ሓጢኣት ክትገብር ካልእ ይገርመኩም። ኣምላኽ ግን ከም ሰብ ኣይኮነን። ባዕልኻ ከይገበርካዮስ ብኻልኦት ከም ዝኸውን ጌርካስ ክፍኣት ይግበር እዩ ኣሕዋተይ፣ ወይ ተሓልወና። እምበኣር ሰብኣይ እዚ ንጉስ ክነሱ ስርዓታት እግዚኣብሔር ዘፍረሰ፣ ኣብ ዓመፅን ኣብ ክንደይ ሓጢኣትን ዝኣተወ፣ ንበዓል ዘገልገለ ሰብኣይ ሓቀኛ ጸላኢ ወይ ከዓ መዕገርገሪ ንሱ እዩ ነይሩ። እዚ መዕገርገሪ ዝብል ቃል ግን እምበኣር እንታይ ክብል ደልየ? እዚ መዕገርገሪ ዝብል ዘሎ ቃል እምበኣር ዘዕገርገሮ ኤልያስ ግን ንመን ኣዕገርጊርዎ ተልና ንኣምላኽ በዓል ግን ኣዕገርጊርዎ። ኣብቲ መንፈሳዊ ዓለም ግን ሓቂ እዩ ኤልያስ መዕገርገሪ እዩ። ዲያብሎስ ሰላም ስኢኑ፣ እቲ ገበር ሰላም ስኢኑ። ዝገርመኩም ኣምላኽ በዓል ተወቒዑ ማለት። ስለዚ ኤልያስ መዕገርገሪ ንሰብ ዘይኮነ ንሰይጣን እዩ። ቅዱሳን፣ መብዛሕትኡ እዋን ንሕና መዕገርገርቲ ክንከውን ከለና ንሰባት ኢና፣ ኣምላኽ ይሓልወና። ንዲያብሎስ ኢና ንሕና መዕገርገርቲ ክንከውን ዝግባኣና። ዲያብሎስ እዚ ምኽንያቱ ንሕና ብዝሓለፍናሉ መገዲ ሰይጣን ኣሰራርሕኡ፣ ኔትወርኩ፣ ብምሉእ ዕይኡ ቦኺሩ ብናህና ብምሉእ ዕግርግር ዝኣትወሉ ዝጽልምተሉ ክኸውን ይግብኦ። ንኣሕዋትና ትሑታት፣ ንጸላእትና ግን ብርቱዓት ክንከውን ይግባኣና። ሰይፊ ክንከውን ይግባኣና ኣሕዋተይ። ኣብ ቅድሚ ኣምላኽ ትሑታት፣ ኣብ ቅድሚ ኣሕዋትና ልኡማት ትሑታት፣ ንጸላኢና ግን ሰይፊ ክንከውን ይግብኣና። እምበኣር ኣሕዋተይ፣ እዚ ሰብኣይ እዚ ኢንፋክት ብድሕሪኡ ብለና ቃል ኣምላኽ ንውግእ ወፂኡ እግዚኣብሔር ምሕረት ገይሩሉ ምስ ሰዓረ፣ ነቲ ንጉስ ሲርያ ክገድፎ ዘይግብኦ ምስ ፈነዎ፣ ንሰብ ንኣሽቱ ዝመስል ክሳብ ክንደይ ከም ድሕዞ በልኩም ኣሕዋተይ። ኣብኡ ከለኹ ሕልፍ እናበልኩ ከለኹ፣ ንዓይ ንዓኻትኩም ንኣሽቱ ዝመስል ግና ካብ ህይወት ዘትርፈና፣ ኣብቲ ጎደና ህይወት ዘዳኽመና፣ እዚ ሰብኣይ እዚ እንታይ ገይሩ መስለኩም? ዳሕራይ እቲ ንጉስ፣ እቶም ባሮቱ እንታይ ኢሎሞ? እስከ ምናልባት ምሕረተኛታት እዮም ኢሎሞ እዞም ነገስታት እዚኣቶም እሞ፣ ጠይቂ ተኸዲንና ምሕረት ክንልምነልካ ምስ በሎ፣ ምሕረት ለሚኖምሉ። ምሕረት ምስ ለመንሉ እቲ ንጉስ ይብለና፣ ደሓን ሓወይ እዩ ኣምጽዎ ጥራይ ኢሉ ኣብ ሰረገሉ ጽዒንዎ፣ ደሓን ከኣ ይኺድ ሓዲግዎ ይብለና። ይኺድ ምስ ሓደጎ ሓደ ነቢ መጺኡ እንታይ ኢልዎ? ከምዚ ኢልዎ፣ ኮነ ድማ እቲ ንጉስ ክሓልፍ ከሎ ንሱ ናብ ንጉስ ከምዚ ኢሉ ጠርዐ። ኣየናይ እቲ ነቢ እዩ? ጊልያኻ ናብ ማእከል ውግእ ወጸ፣ እንሆ ኸኣ ሓደ ሰብኣይ ኣግሊሱ፣ ነዚ ሰብኣይ እዚ ሓልዎ ኢሉ ሓደ ሰብኣይ ኣምጽኣለይ፣ እንተ ጠፍአ ኣብ ክንዲ ነፍሱ ነፍስኻ ትሓልፍ እያ፣ ወይ ከኣ ሓደ ታለንቲ ብሩር ትከፍል ኢኻ በለኒ። ኮነ ድማ ጊልያኻ ኣብዝን ኣብትን እናበለ ክዓዪ ከሎ ንሱ ጠፍአ። ስለዚ እንታይ ይግበር ምስ በሎ፣ ፍርድኻ ከምኡ እዩ፣ ኣብ ክንዲ ዘጥፋእካዮ ህይወትካ ይጥፋእ ኢልዎ። ከምኡ ዝብል ዘሎ ባዕሉ ኣክኣብ እዩ። እቲ ነቢ ድማ ገጹ ገንጺሉ እንታይ ኢልዎ? እምበኣር እቲ ሰብኣይ ንስኻ ኢኻ። እቲ ሰብኣይ ክትሓድጎ ዘይሓደገካ እግዚኣብሔር ንስኻ ግና ሓዲግካዮ። ስለዚ ኣብ ክንዲ ነፍሱ ነፍስኻ፣ ኣብ ክንዲ ህዝቡ ህዝብኻ ኢልዎ። እንታይ ማለት ምዃኑ ክንረክብ ኢና ሓላባና። እዚ ሰብኣይ እዚ ቅዱሳን ነዚ ሰብ ዘጥፍኦ ንምንታይ ኣጥፊእዎ መስለኩም? ጊልያኻ ኣብዝን ኣብትን እናበለ እናዓየየ ከሎ፣ ኣብቲ እንግሊዝኛ when he was working here and there busy ይብል። ቢዚ ስለ ዝነበረ ኣዝዩ ቢዚ ካብ ምዃኑ ተላዕለ እናዓየየ እናሰርሐ ከሎ እቲ ክሕልዎ ዝግብኦ ጠፊእዎ። ኣብ ዕዮ እናሃለዎ ከሎ፣ ኣብ ስራሕ እናሃለዎ ከሎ። ስለዚ ምስ ተኣመነ ኣብ ክንድኡ እምበር ኣብ ክንዲ ህይወትካ ህይወቱ፣ ኣብ ክንዲ ነፍስኻ ነፍሱ፣ ኣብ ክንዲ ህዝብኻ ህዝቡ። ትፈልጡ ዲኹም ቅዱሳን? ሰባሲ ናብዝን ናብትን እናበሉ ከለዉ፣ ንዕዮ ንስራሕ ቢዚ ኣለኹ እናበሉ ሰባት ንኣምላኽ ዝኸውን ግዜ የብሎም። ኣብዝን ኣብትን ክትብል ህይወትካ ከተጥፍእ። ቅዱሳን ሕዙኒ፣ ኣብዝን ኣብትን ክብል ቢዚ ከሎስ ጠፊኡ እዩ፣ ህይወት ኣጥፊኡ። ስለዚ ኣብ ክንዲ ነፍስኻ ነፍሱ ኢልዎ። ቅዱሳን፣ ሰብ ግዜ ዘይብሉ ንኣምላኽ ዝኸውን ግዜ የብሉ፣ ንኣምልኾ ዝኸውን ግዜ የብሉ፣ ንቓል ዝኸውን ግዜ የብሉ፣ ንግሉ ግዜ ዝኸውን ግዜ የብሉ፣ ነቲ መንፈሳዊ ዝበሃል ግዜ የብሉ ሰብ። ስለዚ ህይወት የጥፍእ ማለት እዩ። እግዚኣብሔር ሓንሳእን ክልተ ሳዕን ይዛረብ፣ ሰብ ግን ኣየስተውዕልን። እዚ ሰብኣይ እዚ ቢዚ ስለ ዝነበረ ካብቲ ቢዚ ምዃኑ ህይወቱ ጥፊእዋ ኣለና። ትፈልጡ ዲኹም ቅዱሳን፣ ሎሚ ኣብ ዘመንና ብፍላይ ኣብ ዘለናዮ ሃገራት ሰባት ግዜ የብሎምን፣ ንኣምላኽ ዝኸውን ግዜ የብሎምን። ናብ ቤት ኣምላኽ መጺኦም ንእግዚኣብሔር ዝኸውን፣ ምኽንያቱ ናብዝን ናብትን ክብሉ ቢዚ ስለ ዝኾኑ ህይወቶም ክጠፍእ ይኽእል እዩ። ኣብ ታሪኽ እዚ ኔሮ ዝበሃል ንጉስ ብጣዕሚ ጨካን ከም ዝነበረ፣ ብጣዕሚ ጨካን እዩ ነይሩ። ኔሮ ብታሪኹ ብጣዕሚ ጨካን ነይሩ። መብዛሕትኡ እዋን ክፈርዶም ከሎ ንገሊኣቶም ብዙሓት ነገርኩኹም፣ ካብቶም ወታደራቱ ክፈርዶም ከሎ ካብኣቶም ሓደ ብታሪኽ ምናልባት ኔሮ እኳ ይርከበሉን ክኸውን ይኽእል እዩ፣ ግን ኣብ ሮማውያን ካብቲ ጭካኖም ጲላጦስ ባዕሉ፣ ንጲላጦስ፣ ጲላጦስ መይቱ እዩ፣ ክቐትልዎ ከለዉ እንታይ እዮም ዝብሉ? ነብስኻ ባዕልኻ ቀተላ እዮም ዝብሉ። ሴፉ ገይሩ ባዕሉ እዩ ዝቐትላ፣ ተወዲኣ። ኣዝዩ ጨካን ካብ ምዃኑ ፍሉጥ ሰብኣይ ነይሩ። ገርመኩም፣ እዚ ሰብኣይ እዚ ናብኡ ዝወስደኩም ዘለኹ፣ ንሕና ከምኡ ኢልና ክንዛረብ ከለና ብዛዕባ ህይወትና ዘይምሕሳብና ይኽረይኩም ደልየ። ሓደ ግዜ ኣብ ሮም ጥሜት ኣትዩ፣ ኣዝዩ ጥሜት ስለ ዝኾነ ሰባት ጥሜት ክሞቱ ጀሚሮም ብጥሜት። ኣብቲ ግዝኣቱ ኣዝዩ ጥሜት ኣብ ዝነበሮ እዋን ንሱ ግን መዘናግዒ ኣሬና ይሰርሕ ነይሩ፣ ወይ ድማ ስታዲየም ንበሎ ናይ ሎሚ ኣሬና ይሰርሕ፣ መዘናግዒ ይሰርሕ ነይሩ። መዘናግዒ እናሰርሐ ከሎ ሰብ ብጥሜት እናሞተ ከሎ ናብ ግብፂ ወይ ከዓ ናብ ኣሌክሳንድራ ብዙሓት መራኽብ ልኢኹ። እኽሊ ከምፅእ ከይመስለኩም፣ ሑፃ። ብጣዕሚ ጨካን ምሽ? ሰብ እናሞተ ከሎስ ሑፃ ይምፅእ። ህይወት እናጠፍአት ከላስ ክንግድም ንበል። ነጆ ክንብል የማን ፀጋም ክንብል ሲ ህይወት ነጥፍእ። ዝገርመኩም ቢዚ ክንከውን ከለና ሰዓት የብልናን። ንዑ ንኸውን ንኣምልኾ ዝኸውን ግዜ የብልናን። መብዛሕትኡ እዋን ኣባና ስለ ዘይበፅሐ እምበር ዝገርመኩም ሰባት ኣብቲ ናይ ኔሮ ቦታ ስለ ዘይተቐመጥና እምበር ህይወትና እውን ባዕልና ነጥፍ ኢና። ዝገርመኩም ከምኡ ጨካናት ኢና። ህይወት እናጠፍአ ከሎ ንኣሕዋትና እውን ክንምስክሮ ዝግብኣና፣ ወንጌል ክንሰብኮ ዝግብኣና፣ ከነገልግሎ ዝግብኣና፣ ህይወት ክንድሕነሉ ዝግብኣና ግዜ የብልና። ስለዚ ህይወት ይጠፍእ ኣሎ። ናይ ብሓቂ ጭካነ ይመስለኩምን? ንሕና ሲ ሰብ እናጠፍአ ከሎስ በዝን በትን ክንተሓዝ። ትፈልጡ ዲኹም ገሊኡ ሰብ ኣብ ሲኔማ ኣሎ ሕጂ ኣብ መዘናግዒ ሰብ፣ ገሊኡ ሰብ ደቂሱ ኣሎ። ኣማኒ እዩ ማለት እዩ። ኣማኒ ደፎ ገሊኡ ይዘናጋዕ ኣሎ፣ ገሊኡ ይዕልል ኣሎ። ቅዱሳን፣ ኔሮ ኣብ ታሪክ ተሪኢኹም እውን ሮም ብሓዊ እናነደደት ከላ ደርፊ ደርፍ ነይሩ። እታ ከተማ ብሓዊ ትነድድ ነይራ። እሱ ደርፊ ደርፍ ነይሩ። ገሊኣቶም ገርመኩም ህይወቶም እናጠፍኡ ኣብ ደርፊ ኣለዉ። ገሊኣቶም ህይወት ግን ሓልፍ ኣሎ። ሰባት ይሞቱ ኣለዉ፣ ንሲኦል ይኸዱ ኣለዉ። ንሰብ ሓንሳእ ሞት፣ ድሕሪኡ ፍርዲ ተሰሪዕሉ ኣሎ። ሰባት እናጠፍኡ ከለዉ ንኔሮ ደኣ ነርግመሉ ኣለና ኮይና እምበር ንሕና ባዕልና ኣብኡ ኣለና። ዝገርም ሰባት እናጠፍኡ ከለዉ ቢዚ ኣለና ንሕና። ግዜ የብልና። ንኣምላኽ ዝኾን ግዜ የብልና። ሓደ ግዜ ሄንሪ ዝበሃል ናይ ዓዲ እንግሊዝ ንጉስ ዝነበረስ እንታይ ኢሉ? ስራሕ ሒዙ ሲ ኤክሊፕስ እናሓለፈት ከላ ኣይረኣያን። ዝኾነ ነገር ቢዚ ገይርዎ ማለት እዩ። ደሓር ምስ ሓለፈት ሲ እንታይ ኢልዋ ንሰበይቱ? ስሚ እንዶ እዛ ኤክሊፕስ ክትሓልፍ ከላስ ኣይረኣኽዋን እኳ ወይ ረኣኻያ ኢላቶ ሲ ዝገርም እኳ እዩ። ናይ ምድሪ ነገር ክሰርሕ ክብል ንሰማይ ዝኸውን ግዜ ስኢነ ኢሉ። ቅዱሳን እሱ በዚ ግን ናይ ምድሪ ነገር ክብል ሰብ ንሰማይ ዝኸውን ግዜ የብሉ። ንሰማይ ምጥማት ስኢኑ ኣሎ። ናይ ምድሪ ነገር ሒዝኒ ሲ ንሰማይ ምጥማት ስኢነ ኢሉ። ሎሚ ክንደይ ኮን ይኸውን ምድራዊ ነገር ሒዝዎ ተወጢጡ ህይወት እናሓለፈ በዝን በትን እናኸደ ኣብ ክንዲ ነፍስኻ ነፍሱ ኢልዎ። ሕጂ ቅዱሳን ህይወትና ክጠፍ፣ ህይወትና እምበኣር ሎም መዓልቲ ገሊና ህይወት ነጥፍ፣ ገሊና እውን ናይ ካልኦት ህይወት ክነድሕነሉ ዝግብኣና፣ ክንምስክረሉ፣ ከነገልግለሉ ዝግብኣና ቅዱሳን ርእስና ክንህበሉ ዝግብኣና። እዚ ሰብኣይ እዚ ኣክኣብ ደንቆሮ ከም ዝነበረ ሰኣን ምርድኡ መዕገርገሪ ምንባሩ ኣብዚ ቃል ንሪኦ። ሓደ ሰብኣይ ክዛረብ ከሎ እንታይ ኢሉ መስለኩም? ኣብ ለንደን ሲ እቲ ዘሎ ቃጭል ክድወል ከሎ ገሊኡ ሰብ ኣይሰምዖን እዩ። ምኽንያቱ ጫውጫውታ ስለ ዘሎ፣ ብኻልእ ካብኡ ዝዓቢ ድምፂ እቲ ከባቢ ብዙሕ ስለ ዘሎ። ዝገርመኩም ንኣምላኽ ድምፁ፣ እግዚኣብሔር ሓንሳእን ክልተ ሳዕን ይዛረብ፣ ሰብ ግን ኣየስተብህልን። ብኻልእ ድምፂ ዝበዝሐ ድምፂ ሒዝና ኣሎ። ካብቲ ናይ እግዚኣብሔር ድምፂ ዝበልፅ፣ ካብቲ ናይ እግዚኣብሔር ካልእ ዝተተሓዝናዮ ዝተወሰድናዮ ነገር ኣሎ ኣሕዋተይ። ልብና ኣቐዲምና ዘቐመጥናዮ ቅድሚኡ ብሓሳብና ዝተተሓዘናዮ ካልእ ኣሎ። ገርመኩም ኣቐዲምካ ልብኻ ብሓደ ነገር ተታሒዙ ዝገርመኩም ኣይትልወጥን ኢኻ። ወላ ነገር ረኺብካ ከሎ፣ ወላ ብሓደ ነገር እናሓለፍካ ከለኻ ልብኻ ኣቐሚጥካሉ ኢኻ። ስለዚ ኣይርዳእካን እዩ። ግዜኻ ትጥፍእ ከም ዘለኻ፣ ሰብ ጠፍእ ከም ዘሎ፣ ነፍሲ ትጠፍእ ከም ዘላ ኣይርዳእካን እዩ። ኣብ ሓደ ታሪኽ እንታይ ኣንቢበ መስለኩም? ግርም ይብለኒ ነይሩ። ከመይ ኢሉ ሎማዓንቲ ውሽጠይ ቀደም እዩ ክልተ ህዝብታት ሲ ንውግእ ወፂኦም። ንውግእ ወፂኦም ክዋግኡ ከለዉ ኣብ መንጎስ ብርቱዕ ምንቅጥቃጥ ምድሪ ኮይኑ እናተዋግኡ ከለዉ ማለት እዩ። ካብቲ ዝነበረ ኣእምሮኦም ኣብቲ ውግእ ፊክስ ካብ ምግባሮም ተላዕለስ ምድሪ የንቀጥቅጥ ከም ዘሎስ ኣይፈለጡን። ነብሶም ይሞቱ ከለዉ፣ እናሞቱ ከለዉስ ይዋግኡ፣ ይቃተሉ። ምክንያቱ ኣእምሮኦም ኩሉ ሻዕ ውግእ እዩ ዘሎ። ዝገርመኩም ነብሰ ንሓድሕዱ ይማወት፣ ይጣፋእ፣ ይጻላእ። ክርስትያን ብዙሕ ተንኮል፣ ብዙሕ ነገር ይፍሕስ። ዓለም ኣታ ትጠፍእ ዘላ ዓለም እናኾነ ቅድሚኡ ልቡ ዘንበረሉ ነገር ኣሎ። ኣይረኣዮን እዩ። ከባቢኡ ኣይርኢ። ዓለም እንታይ ትኸውን ኣላ? ኣብ መንፈሳዊ ዓለም ዘሎ ድምፂ እግዚኣብሔር እንታይ ይብል? እግዚኣብሔር እንታይ ይሰርሕ ኣሎ? ክርስቶስ እንታይ ይገብር ኣሎ? ጎይታ ክመጽእ ድዩ? እቲ ፍርዲ ቀረባ ድዩ? ኣብ ልብና ኣብ ካልእ ስለ ዘሎ ዓለም እናጠፈት ከላ ንሓድሕድና ንዋጋእ። ዝገርም እዩ ኣሕዋተይ። ብዝኾነ ካብኡ ከውፃእኩም እሞ ከም ዝበልኩም ዓንተወይ ኣብ ክንዲ መዕገርገሪ ካልእ ቋንቋ ክጥቀም ደልየ ኣለኹ። ፋርስ ዝብል ቃል። ኣሜን። ብዛዕባ ፋርስ እንታይ ማለት ምዃኑ ቅድሚ ምዝራበይ መጽሓፍ ቅዱስና ኣብ ቀዳማይ ነገስት ምዕራፍ 21 ቁጽሪ 18 ተንስእ እሞ ይብል፣ ናብቲ ኣብ ሰማርያ ዝነብር ኣክኣብ ንጉስ እስራኤል ወረድ፣ እንሆ ኣብቲ ክወርሶ ኢሉ ዝወረደ ኣታኽልቲ ወይኒ ናቦት ኣሎ ኢልዎ። ዝገርመኩም ብዙሕ ግዜ ስኢንዎ፣ ሕጂ ኸዓ ሰበይቱ ኢዛቤል ፈኪራትሉ ኣላ። ክንደይ ሻዕ ተደልዩ ንሞት ዝድለ ሰብኣይ እዩ። እግዚኣብሔር እንደገና እንታይ ኢልዎ? ጎይታ ውረድ፣ ኪድ ተራእዮ፣ ተገለጽ። ካብቲ ሓቢእካሉ ዘለኻ ውጻእ እሞ ንገሮ። ዝገርመኩም እዚ ፋሬስ ዝብል ዳሕራ ጽቡቅ ገይረ ክጥቀመሉ እየ፣ ግን እግዚኣብሔር ምሳኻ እንተሎ ኮይኑ ሻፑራ። ኣክኣብ ኣይግድሰካ ራእዩ ሕጂ ኣምላኽ ዝምስኡ ሰብ ማለት እዩ። ኣሜን። ደሓር ከምቲ እግዚኣብሔር ዝበሎ ኣብቲ ቦታ ኤልያስ መጺኡ። ኣክኣብ ከኣ ንኤልያስ፣ "ኣንታ ጸላእየይ፣ ረኺብካኒ ዶ?" በሎ። ንሱ ድማ፣ "ኣብ ቅድሚ እግዚኣብሔር ክፉእ ክትገብር ስለ ተሸጥካ፣ እወ ረኺበካ" ኢሉ። እምበኣር ኣብ ዓይኒ ኣክኣብ ኤልያስ መዕገርገሪ እዩ። እቲ ሓቀኛ መዕገርገሪ ግን ዓመፀኛ፣ ንጹህ ደም ኣፍሲሱ ኣታኽልቲ ወይኒ ዝወስድ ዘሎ። ኣክኣብ እዩ። እምበኣር ክብለኩም ዝደለኹ ኣሕዋተይ፣ ፋሬስ ጨዊኻ እዩ ይብል ኣርእስቲ ኢለኩም ኣለኹ። ዝኽልክለካ የለን። ጨዊኻ ኢኹም ክትምቅር ኣለካ። እዚ ጨው ዝብል ቃል ንሕና ሽኮር ኣይኮንናን። ኣሜን። ንሕና ጨው ኢና። ኣሜን። ነገራት እናተበላሸወ እናረኣናዮ ከለና እንታይ ግደሸኒ? ከይጸልኡና ምእንቲ፣ ከይቅየሙና ምእንቲ፣ መዕገርገርቲ ከይብሉና ምእንቲ፣ ነገራት ኣሳዊሮም ምእንቲ ከየጽልኡና። ንሕና ግን ጨው ኢና። ኣሜን። ኣሜን፣ ኣሜን። ዝገርመኩም እትገብሮ ዘለኻ መገዲ ንስኻ ክፉእ ንምግባር ስለ ተሸጥካ እወ ረኺበካ። እምበኣር ንጹህ ደም ኣፍሲስካሲ ኣታኽልቲ ወይኒ ትወስዶ ዲኻ ኢልዎ። እምበኣር ደምካ ኸኣ ኣብዚ ኣብ ይዝርኤል ከምኡ ኣኻላባት ክልሕስዎ እዮም። ጎይታ ይባርኩም። ኣምላኽ ኣብ ኤልያስ ኮይኑ ክዛረብ ጀሚሩ። ገርመኩም እዩ። እቲ ቃል ኣንብብዎ፣ እግዚኣብሔር እዩ ይዛረብ። እምበኣር ንስኻስ ከምዚ ጌርካ ኢልዎ። ኣብዚኣ ጥራይ ብድሕሪያ ተሪኢኹሞ ብምሉኣ ከምቲ ደሙ ዘፍሰስካዮ ደምካ ኸኣ ክፈስስ እዩ። ንኢዛቤል እውን ከምኡ ኣኽላባት ክበልዕዋ እዮም ኢሉ። ኣሜን። ቅዱሳን፣ ጨው እንድሕር ኮይና፣ እንድሕር ርኢና፣ ጨው ኢና ንሕና፣ ሽኮር ኣይኮንና። ድኻም ተርኢና፣ ብራዘር ትጋገ ኣለኻ፣ ተመለስ። ናበይ ትኸይድ ኣለኻ? ሃሌሉያ። ነገራት ክበላሾ ከሎ ደሓን ምናልባት ከይቅየሙ፣ ከይጸልኡና። ቅዱሳን፣ ክርስቶስ ጥራይ ይፍተወልና ኣሕዋት። ኣሜን፣ ኣሜን፣ ኣሜን። ኣምላኽ ወገኑ ኣለዎ። ሙሴ ሓደ መዓልቲ እንታይ ኢሉ ምስለኩም? መን እዩ ወገን ኣምላኽ ኢሉ? ወገን ኣምላኽ ዝኾነ ኩሉ ናባይ ይምጻእ ኢሉ። ይብዝሑ ሓደ ይብዝሑ ሓደ ወገን ኣምላኽ ዝኾነ ይምጻእ ኢልዎ። ኢንፋክት ኣብቲ ክፍሊ ሓደ መዓልቲ ይብለና መጽሓፍ ቅዱስ፣ ሙሴ ኸኣ ክበጽሖም ምስ ከደሲ፣ ሓደ ካብቶም ደቂ እስራኤል ስና ሓዉ ክዕምጾ ርእይዎ። ሕጂ ሙሴ ጋሻ እንዴ ቀስ ኢሎም፣ "ንምንታይ ከ ሓውኻ ትዕምጾ?" ኢሉ። "ጌጋ እንዲ እዩ፣ ጌጋ እንዲ፣ እንታይ ኢኻ ትገብር ዘለኻ? እዚ ሓጢኣት እዩ።" እኳ ደኣ ተላዒልዎ ሙሴ ዘሳደድዎ ኣሕዋቱ እምበር ግብፃውያን ኣይነበሩ። ሓቂ እዩ። ክትዛረብ ከለኻ ክትንከስ ኢኻ፣ ክትጉዳእ ኢኻ፣ ክጸልኡኻ እዮም። ወንጌል ግን ፓኬጅ እዩ። ብኡ ክትኣምኑ ጥራይ ዘይኮነሲ ንስሙ ኸኣ ክትስደዱ ኢኹም ተጸዊዕኹም ኢልዎም። ምእንቲ ንስሙ ክገልጹ ስደት ጸሊእና ንሕና መብዛሕትኡ እዋን ክንፍቶ ኢና ንደሊ። ሽኮር ክንከውን ንደሊ። ጎይታ ግና ጨው ኩኑ ኢሉና። ጨው ገርምኩም ቁስሊ ክረክብ ከሎ ፋሕፊሑ ፋሕፊሑ ንግዜኡ ጨው ጌርካ ትፍሕፎ ከለኻ ጥዑም ኣይኮነን። ዳሕራይ ግን የሕውየካ። ቅዱሳን፣ እዚ ፋርስ ዝብል ሽም ገለ ኣይተጠቐምኩሉን ከም ዝበልኩኹም፣ ግን ደለኽዎ ሓሳበይ ቀስ ኢለ ከእትወኩም እየ። ኣብ ደለኽዎ ሓሳበይ። እስከ ናብ ሓድሽ ኪዳን ሓደ ክፍሊ ከንብበልኩም እስከ። ኣብ ግብሪ ሃዋርያት ምዕራፍ 16 ቁጽሪ 19 ክሳብ 20 ዘሎ ከንብበልኩም። ከምዚ እናበለት ከኣ ብዙሕ መዓልቲ ገበረት። ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወጽእ ብስም የሱስ እእዘካ ኣለኹ በሎ። በታ ግዜ እቲኣ እውን ወጸ ይብለና። ሕጂ እዛ ሰበይቲ፣ ዝክርዋ ኢኹም ንድሕሪኦም ክትከይድ ቀንያ፣ ሕጂ ግን ምልስ ኢሉ ብስም የሱስ ውጻእ ኢልዎ እቲ ጋኔን ወጺኡ። ደሓር ጽንሕ ኢሎም ምስ ከሰስዎም ግና እዞም ሰባት እዚኣቶም ኣይሁድ እዮም፣ ንከተማና ኸኣ የናዕብዋ ኣለዉ። ቅዱሳን ክርስትያን እንተ ናይ ብሓቂ ጨው ኮይኑ ፋርስ ኣብ ዝኣተወ ከተማ ንከተማ የናዕባ። ዝነዓብ ዘሎ ግን እቲ ጋኔን እዩ። ቅዱሳን እቶም ኣጋንንቲ እቶም ጸልማት ሓይልታት ብምሉኦም ናይ ምንዓብ ትነዓብ ዘላ በዓል ጳውሎስ እንታይ እዮም ገይሮም? ወንጌል እዮም ሰቢኾም። ኣጋንንቲ እዮም ኣውፂኦም። ኣርዑት እዩ ተሰቢሩ። ዝናወፅ ዝነበረ፣ ዝነዓብ ዝነበረ ሰይጣን እዩ ኣሕዋተይ። ቅዱሳን መጽሓፍ ቅዱስ ኤልያስ እንታይ ተባሂሉ? መዕገርገሪ፣ ኣብዚ ኸዓ መናዓብቲ። ኣብ ካልእ እውን ከምጻልኩም ምዕራፍ 17 እውን ምስ ሰኣንዎም ግና ንያሶን ድማ፣ ንያሶን ንሓያሎ ካብ ኣሕዋትን ናብቶም መኳንንቲ እታ ከተማ ስሒቦም፣ እዚኦም ንኹሉ ዓለም ዘናዕቡስ ናብዚ ኸዓ መጺኦም። ዝገርመኩም ክርስትያን መናዓቢ ክበሃል ከሎ ኣይዎ፣ እዚኦም ንብዘላ ዓለም ዘናዕቡ። እታ ናይ እንግሊዝኛ ደስ ትብለኒ፣ ንዓለም ብምሉኡ ኣፕሳይድ ገይሮም ዝገምጠሉ ናብዚ ኸዓ መጺኦም። ምኽንያቱ እቲ ዝግልበጥ ዘሎ ዝነዓብ ዘሎ ሓይልታት ጸልማት እዩ። ቅዱሳን ክርስትያን ጨው ክኸውን ከሎ፣ ፋርስ ክኸውን ከሎ፣ ትኽክለኛ ማንነቱ ክኸውን ከሎ ሓይልታት ጸልማት ክነዓቡ ይጅምሩ። ምንዓብ ሓደ ካብቲ ናህና ስፔሻሊስት እዩ። ይገርመኩም፣ ካብቲ ናህና ፍሉይ ነገር ዘለዎ ኣብ ዝኣተናዮ ቦታ ብበትሪ ብብረት ዘይኮነሲ ንሓይልታት ጸልማት፣ ንጠንቆላ፣ ንኣጋንንቲ ናይ ምንዓብ ተልእኾ ኣሎና። ንሰባት ሰላም፣ ንኣጋንንቲ ግን ምንዓብ። ደሓር ኣብ ምዕራፍ 24 ከኣ ክኸስዎ ከለዉ ንጳውሎስ፣ ንሕና ነዚ ሰብኣይ እዚ መራሒ ወገን ናዝሬታውያን ኮይኑ፣ ኣብ ብዓለሙ ንዘለዉ ኩላቶም ኣይሁድ ፌራን ምንዓብን ኮይኑ ረኸብናዮ። ሕጂ እዚ ንኤልያስ እሺ፣ እሺ፣ ጎይታ ይባረክ። እምበኣር ንምንታይ እዮም መናዓብቲ ዝብል ሽም ዝህብዎም ዘለዉ? ኣብ ዘመንና ኸ እንታይ ኮነ ኸውን? እሺ፣ ሎሚ ኣምላኽ ምሕረት ክገብረለይ። ኦኬ፣ እሺ። እምበኣር ኣብ ዘመንና እውን ንዓይ ንኣኻትኩምን እግዚኣብሔር ኣብ ዝኣተናዮ ቦታ፣ ኣብ ዝኸድናዮ ቦታ፣ ካብቲ ጨው ምዃንና እተላዕለ ንጸላእትና ምንዓብ፣ ሰይጣን ከይፈትወና ይኽእል እዩ። ከይንእደና ይኽእል እዩ። እኩያት ሰባት እውን ከይንእዱና ይኽእሉ እዮም። መብዛሕትኡ እዋን ናይዚ ነገር እዚ ሳዕቤን ግን ኣብቲ ቃል ከም በልኩም እስከ ኣበይ ክወስደኩም እየ? ናብ 2 ጢሞቴዎስ ምዕራፍ 4 ካብ 1 እስካብ 4 ዘሎ ሓንቲ ኣይትለየኒ ካብኣ። ኩሉ ይንብቦ እየ። ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ወይ ከዓ ካብ ቃል ሓቂ ክመልሱ ናብ ጽውጽዋያትን ክምለሱ እዮም እሞ፣ ዝገርመኩም መብዛሕትኡ እዋን ጨው ምዃን ዝጽላእ መዓስ መስለኩም? ሰብ ንቓል ኣምላኽ ክሰምዕ ኣይደልን እዩ። ንኣክዓብ ንኤልያስ መዕገርገሪ ዝብሎ ዘሎ፣ ተመለስ፣ ተነሳሕ፣ መገዲ ኣምላኽ እዚኣ ኣይኮነትን። እዚ ኣምላኽ ኣምላኽን ኣማልኽቲ ዝኾነ እግዚኣብሔር እናሃለወ ከሎ በዓል ኣብዚ ክህሉ ኣይግብኦን ኢሎም ምስባኹ ምዝራቡ መዕገርገሪ ኣቢልዎ። ከም ጸላኢ ሃገር ተቖጺሩ፣ ከም ብኹሉ ተኸሲሱ ማለት እዩ። እምበኣር መብዛሕትኡ እዋን ሰባት ጨው ከይንኸውን ንዓና እውን፣ ንሕና እውን በዓልና እንተለናዮ ኮይንና ነቲ ጥዑይ ትምህርቲ፣ ነቲ ሳውንድ ዝኾነ ዶክትሪን፣ ተመለሱ፣ ተነስሑ፣ ሓቀኛ ኣምላኽ ኣምልኹ ዝበሃል ቃል ንዕኡ ልብና ክዕጾ ከሎ፣ ናይ ገዛእ ርእስና ከም ኣክዓብ፣ ኣክዓብ ዝገርመኩም ኣማኒ ነይሩ። ኣክዓብ ኣማኒ ነይሩ ዝገርመኩም። ንእግዚኣብሔር ንኣምላኽ ይፈልጦ እዩ፣ ግን በዚ ሓደ መገዲ ንበዓል የምልኽ፣ ኣብ ገለ እዋን ከኣ ነቢ ይሓትት። ክሽግሮ ከሎ ንነቢ ይሓትት። ኣብቲ ቃል ተሪኢኹሞ ሓንሳብ ንሚክያስ ሓይቶ፣ ኣንታ ሚክያስ ክንወጽእ ንውግእሲ ይሰልጠና ዶ ኮን ይኸውን ኢሉ ዝሓትት ሰብኣይ ኣብ ገለ እዋን ይሓትት፣ ኣብ ገለ እዋን ከኣ ከም ድላዩ ዝኸይድ ሰብኣይ እዩ። እዚ ሰብኣይ እዚ ከም እምነት እምነት ነይርዎ እዩ። ነገር ግን ነቲ ቃል ኣምላኽ ሓቂ ግን ከም ድላዩ ይጠዋውዮ። ጥዑይ ትምህርቲ ክሰምዕ ኣይደለን እዩ። ተነስሑ ዝብል ቃል፣ ተመለሱ ዝብል ቃል ክሰምዖ ኣይደለን እዩ። ከም እቲ ቃል ኣምላኽ ንዕኡ ባህ ዝብሎ ጥራይ ክሰምዕ እዩ ዝደሊ። ልክዕ ኣብ ዘመንና ናይ ዘለዉ ኣመንቲ ምስሊ ይመስል። ኣብ ዘመንና ዘለዉ ኣመንቲ ሎሚ እውን እግዚኣብሔር ናባና እውን እናመጸ ኣምላኽ ይሓልወና። ነገር ግን ኣብ ምዕራብ ዓለም ኣብ ዘለናዮ ሃገር ይኹን ኣብ ኣሜሪካ ይኹን ድሕሪ ሰሚዕናዮ ኣብ ታሪኹም ማዕረ እንታይ ከም ዝሰብኽ እኳ ገለ መለ ድሕሪ ተዛሪቡ ሰብ ይደፊኦም እዮም ዘውፅዎ። ምኽንያቱ እቲ ሶም ክደልዩ ክሰምዕዎ ዝደልዩ ጥራይ ክሰምዑ እዮም ዝደልዩ። ልክዕ ከም ኣክዓብ፣ ኣክዓብ ንሚክያስ ክጽዋዕ ምስ ተባህለሲ 450 ዝኣኽሉ ኪድ ምስ በልዎ፣ ሚክያስ ግን ክመጽእ ምስ ተባህለስ እንታይ ኢሉ? ኣይ እዚ ሰብኣይ እዚ ጽቡቕ እንታይ ይገብረለይኒ? ኣነ ዝደልዮ ኣይንበየለይን እዩ። እግዚኣብሔር ዝደልዮ እዩ ዝንበየለይ። ቃል ኣምላኽ እዩ ዝዛረበኒ፣ ቃል ሓቂ እዩ ዝነግረኒ። ስለዚ ይፈትዎኒ። ቅዱሳን ኣብ ዘመንና ልክዕ ከምኡ እዩ። ንሕና ንደልዮ ክንሰምዕ ንደሊ። እግዚኣብሔር ዝደልዮ እዩ ንዓና ዘዋፅኣልና ኣሕዋተይ። ኣምላኽ ዝደልዮ ኢና ክንሰምዕ ዝግባኣና። ኣምላኽ ዝደልዮ ቃል ሓቂ ክስበኽን ክመሃርን ዝግብኦ እምበኣር። እምበኣር እቲ ካልኣይ ድማ ኤርምያስ 6 ምዕራፍ ክወስደኩም ቁፅሪ 10። እንታይ ኢሉ መጽሓፍ ቅዱስ? እንሆ ኣእዛኖም ዘይተገዝረ እዩ፣ ክሰምዑ ኸኣ ኣይክእሉን እዮም እዩ። እሞ እንሆ ቃል እግዚኣብሔር ነውሪ ኮይንዎም እዩ እሞ ባህ ኣየብሎምን። እምበኣር ከ ምእንቲ ክሰምዑስ ንመን ደኣ ክዛረብ? ኣብ ቅድሚ መንሲ ክምስክር ኢሉ። ዝገርመኩም ንቃል እግዚኣብሔር ምስማዕሲ ነውሪ እዩ ኮይንዎም። ነቲ ቃል ኣምላኽ ተመለሱ፣ ኣየዋፅኣኩምን እዩ፣ ኪዱ፣ ውፁ፣ እተዉ ዝብል ንዕኡ ምስማዕ ነውሪ እዩ። ፈንፊኖሞ ንዕኦም ኣብ ልቦም ዝደልይዎ ጥራይ እዮም ክሰምዑ ዝደልዩ። ኣብቲ ክፍሊ ባዕሉ ኣብ ኤርምያስ ምዕራፍ 28 እንታይ ትረኽቡ መስለኩም? ምዕራፍ 5 ቁፅሪ 20፣ ነቶም ንሰናይ ንእከይሲ ሰናይ ንሰናይ ከዓ እከይ ዝብሉ፣ ንፀልማት ብርሃን ንብርሃን ድማ ፀልማት ዝገብርዎ፣ ንመሪርሲ ጥዑም ንጥዑም እውን መሪር ዝገብርዎ ወይሎም እዩ። ቅዱሳን፣ ግዜ ከይወስድ ምእንቲ ክጉይለኒ ጥርንፈልኩም። ዓለም ጨው ምዃን ትጸልእ ኣሕዋተይ። ዓለም ንፋሬስ ትጸልኦ። ፋሬስ እንታይ ምዃኑ ከተሓሕዝ ድሕሪ ምዚ ዝብልኩም ዓንቶ እዩ። ነገር ግን ነዚ ዘይተሓዝ መዕገርገሪ ናይ ኤልያስ መንፈስ ዘለዎ ሰብ ትጸልኦ። ኤልያስ ኣየገድሶን እዩ፣ ወገን ኣምላኽ እዩ። ቃል ኣምላኽ ከዓ ይዛረብ። ስለዚ ኣክኣብ ይጸልኦ። ንምንታይ ይጸልኦ? ቃል ኣምላኽ ስለ ዝዛረብ ዘሎ። ርእሱ ገጹ ካብ ሓቂ ቃል ሓቂ ስለ ዝመለሰ ይጸልኦ። መጽሓፍ ቅዱስና ጎይታ እንታይ ኢሉ? ዓለም ንኣኻትኩም ክትጸልእ ኣይከኣለን፣ ንዓይ ግና ግብራ ክፉእ ምዃኑ ይምስክር እየ እሞ ትጸልኣኒ ኢሉ። ዝገርመኩም ጎይታ ብርሃን ስለ ዝኾነ፣ ጸልማት ስለ ዝኾነት ዓለም ክበርህ ከሎ ክፋእ ዕርቃና ስለ ትረአ። መጽሓፍ ቅዱስና ፈርዖን ንሙሴ ንህዝበይ ሕደጎ ምስ በሎ ገጸይ ምስ ትርኢ ክትመውት ኢኻ ኢሉ። እንታይ ክብል ደልየ ምስለኩም ኣሕዋተይ? ዓለም ንቃል ኣምላኽ ክትቅበሎ ኣይቅበለናን እዩ። ሎሚ ሎሚ ግን እግዚኣብሔር ኣሽንኳይ ዓለም ንሕና እኳ ንቃሉ ክንሰምዖ ከምዚ ኤርምያስ ዝበሎ ነውሪ ይኾነና ኣሎ። ንሕና ዝደለናዮ ንስደል ንኸይንኸውን ምናልባት ፈርዖን ግን እቲ እግዚኣብሔር ዝልእኮ ጀለኹ ድሕሪ ሕጂ ንስኻ ገጸይ ምስ ትርኢ ክትመውት ኢኻ፣ እሱ ኸዓ ኣይምለሰካን ኢሉ። ናይ ፋሬስ መንፈስ ዘለዎ ዮሃንስ ንሄሮዶስ ከምዚ ኢልዎ፣ ሰበይቲ ሓውኻ ክተእቱ ኣይትኽእልን ኢኻ ኢሉ። እናሓለፈ ከሎ ኣይግድሰንን እዩ፣ ንስኻ ንጉስ ኢኻ፣ ነዛ ሃገር እዚኣ ነዛ ምድሪ እዚኣ ከይትረክስ ምእንቲ ሰበይቲ ሓውኻ ክተእቱ ኣይትኽእልን ኢኻ ኢሉ። መጽሓፍ ቅዱስ ጨው ኩኑ እዩ ዝብል ኣሕዋተይ። ኣሜን። እናረኣና ክንሓልፍ ከለና ዮሃንስ ብህይወት ክነብር ምኽኣለ ነይሩ ኣሕዋተይ። እንታይ ገድሽኒ ንጉስ እንዲ ደሓን ካልእ መዓልቲ ቀስ ኢለ ክዛረቦ ኣይበለን። ንስኻ ጨው ምድሪ ኢኻ። ኣሜን። ጨው ከዓ መቐሩ እንተኸደ እምኒ እዩ ዝኸውን፣ ይጓሓፍ ማለት እዩ። ቅዱሳን ዮሃንስ ሕልፍ ክብል ከሎስ ተቃዊምዎ። መጽሓፍ ቅዱስና ኣብ ኣስቴር ምዕራፍ 9፣ ምዕራፍ 5 ቁጽሪ 9 እንታይ ይብል ምስለኩም? ከመይ መዕገርገሪ ክርስትያን ናይ ብሓቂ ማንነቱ ሒዙ ንቓል ኣምላኽ ክነብር ተጀሚሩ ብመንፈስ ኣምላኽ ዝምራሕ እንድሕር ኮይኑ ጸላኢኡ ይፈርሆ፣ ጸላኢኡ ይጸልኦ። ኣብቲ ቃል እንታይ ይብል ምስለኩም? ሃማንሲ በታ መዓልቲ እያ ድማ ንሃማን ባህ ኢልዎ ልቡ ኸዓ ተሓጎሰ ይብለና። ተሓጒሱ መጸ። ግናኸ ሃማን ንማርዶካይ ኣብ ኣፍ ደገ ንጉስ ሓፍ ከይበለ ካብኣ እውን ከይተነቓነቐ ኮፍ ኢሉ ስለ ምስ ረኣዮ ኣብ ልዕሊ ማርዶካይ ቁጥዓ መልኦ ይብለና። ዝገርመኩም ማርዶካይ ዓላማ ኣለዎ። ካብታ መገዱ ንየማን ኮነ ንጸጋም ሃማን ይተሓጎስ ይውሀ፣ ሃማን ይሸየም ይውረድ ኣይግድሶን እዩ። ሃማን ግን እታ ክዳኑ ተኸዲኑ ንሱ ብጀካ ንእግዚኣብሔር ንኻልእ ኣይሰግድን እዩ። ስለዚ ኣብታ ኩሉ ሳዕ ኮፍ ዝብላ ኣብኣ መጺኡ ኮፍ ኢሉ፣ ስለዚ ምስ ረኣዮ ይብለና ኣዝዩ ጉህዩ ተቖጢዑ ወፂኡ ይብለና። ካልኣይ መዓልቲ ድማ ኣስቴር ምስ ዓደመቶ ንሰበይቱን ነቶም ኣዝማዱ ክነግሮም ከሎ ከምዚ ኢልዎ፣ እዚ ኩሉ ግና ማርዶካይ እቲ ኣይሁዳዊ ኣብ ኣፍ ደገ ንጉስ ኮፍ ኢሉ ክሳዕ ዝርእዮስ ባህ ኣይብለንን እዩ። ዝገርመኩም መዕገርገሪ ሃማን እዩ። ነገር ግን ሃማን ንማርዶካይ ክርእዮ ጸሊእዎ። እቲ ሓቂ ግን መዕገርገሪ መን እዩ ተልኩም ሪኦም ኣብቲ ቃል ረኣይዎ እዮም። ሕጂ መዕገርገሪ ማርዶካይ ኣይኮነን፣ ሃማን እዩ። ሃማን ግን ነዛ ክርእዮ፣ ነዛ ክርእዮ፣ ማርዶካይ ግን ንሱ ብዘየገድስ ሃሌሉያ። ኣብ ታቦቱ። ኣሜን። ቅዱሳን ናብ መጠቓለሊ ክመጽእ ምእንቲ ክውድእ ቀልጢፈ። እምበኣር ኣሕዋተይ ንሕና ዲያብሎስ መዕገርገርቲ እዩ ዝብለና። ዲያብሎስ መናዓብቲ እዩ ዝብለና። ንሕና ንናዕቦ ናይ ጸልማት ዓለም ጥራይ እዩ። ንሰይጣን ጥራይ፣ ንኽፉኣት መናፍስቲ ጥራይ። ንሕና ንሽብሮ ንረብሾ እንተ ደኣ ኣሎ ኮይኑ ኣብቲ መንፈሳዊ ዓለም እዩ። እቲ ቃል ከም ዘርኣኹኹም እቲ ውግእ ብምሉኡ ኣብ መንጎ ኣምላኽ በዓልን ኣምላኽ እግዚኣብሔር ኣምላኽ ኤልያስን እዩ ዝነበረ። እቲ ዕግርግር ዝኸውን ዝነበረ፣ እቲ ዕግርግር ዝነበረ ብምሉኡ ኣብ መንፈሳዊ ዓለም እዩ። እቲ ሓቀኛ መዕገርገሪ ዲያብሎስ ይበሃል። እቲ ሓቀኛ ሰዓሪ ኸዓ የሱስ ይበሃል። እምበኣር እስከ ሓደ ክብል እሞ ከንብበልኩም ክጥርንፈልኩም ምእንቲ ዘፍጥረት ምዕራፍ 38 ቁጽሪ 28፣ 29 ከንብበልኩም እየ። ኮነ ድማ ክትወልድ ከላ እቲ ሓደ ወዲ ሓደ ኢዱ ኣውፂኡ፣ እታ መሕረሲት ከኣ እዚ ቅድም ወፀ ኢላ ቀይሕ ፈትሊ ወሲዳ ኣብ ኢዱ ኣሰረትሉ ብለና። ሕጂ እዛ ሰበይቲ እዚኣ ክልተ ቆልዑት እያ ትሓርስ ዘላ። መናትዮም እታ ክወፅእ ኢሉስ ኢዱ ኣውፂእዋ። ስለዚ ወፂኡ ኢላ ኢዱ ቀይሕ ምስ ኣሰረትሉ፣ ዳሕራይ ካልእ እግሪ መፂኡ። ኮነ ድማ ንሱ ኢዱ ምስ መለሰ፣ እንሆ ሓዉ ወፀ ይብለና። ኣዲኡ ኸዓ እንታይ ኢላ? ንሳ ኸዓ ከመይ ሰንጢቕካ ባዕልኻ ወፃእካ በለት። ስሙ ድማ ፋሬስ ተባህለ። ሕጂ መን እዩ ተታሒዙ እንተ ኢልና፣ እቲ ሓደ እዩ ወፂኡ ነይሩ፣ እቲ ሓደ ከልኪልዎ፣ እቲ መገዲ ተኸልኪሉ ተዓፅዩ፣ ምኽንያቱ እቲ ሓደ ኢዱ ውፅኡ ከልኪልዎ እዩ ዘሎ፣ መገዲ ተዓፅዩ። ነገር ግን እቲ ሓደ ግን ተራ ኣይኮነን። ኣምላኽ እዚ ምስኡ ሰብ ኣሕዋተይ ኣይክልከልኒ። ሽዑ ብለና መፅሓፍ ቅዱስ፣ እቲ ሓደ ግን ነቲ ከልኪልዎ ዘሎ ሰንጢቑ ባዕሉ ብለና፣ ሰንጢቑ ስለ ዝወፀ ስሙ ፋሬስ ተባህለ ብለና። ኣብታ ርእሰይ ክወስደኩም ሕጂ ኣብታ ናይ መጀመርያ ዝበልኩ ኢያሱ ምዕራፍ 6 ከመልሰኩም። ያሪኮ ድማ ብምኽንያት ደቂ እስራኤል ተዓጽያን ተሸጊራን ነበረት ብለና። ዝወፅእ ኮነ ዝኣቱ ኮነ ኣይነበረን። ምኽንያቱ ሕጂ እንታይ እዮም ኮይኖም ዘለዉ? ያሪኮ ተዓጽያ፣ ኩሎም ኣብኡ ዓጢቖም ይጽበዩ እዮም ዘለዉ። ደቂ እስራኤል ድማ ኣብቲ ከባቢ ኣለዉ። ስለዚ ስቕ ስቕ ኮይኑ ማለት እዩ። ያሪኮ ተዓጽያ ዕርዲ ሒዛ ኣላ። ኣብቲ ኸዓ ደቂ እስራኤል ተኣኪቦም ኣለዉ። ሕጂ ተፈራሪሆም ኣለዉ ማለት እዩ። ናይ ሎሚ ኣቋምና ከምኡ ይመስል፣ ናተይን ናትኩምን። ምኽንያቱ ተፈራሪህና ስለ ዘለና ጸላኢ ኣይተንክፈልና፣ ንሕና ኸዓ ኣይንትንክፎ ኢና። እሱ እዚኣቶም ሓያላት እዮም። ምኽንያቱ ክርስቶስ ዝሞተሎም፣ ህያው ኣምላኽ ዘለዎም። ስለዚ ተዓጽየ ስቕ ክብል ዘለኒ ይብል። ንሕና ድማ ጥራይ ኣይተንክፈና እምበር ኣብዚኣ ኮይንና ኸዓ ንሕና ንዝምር ንብል። እግዚኣብሔር ግን እንታይ ኢሉ? ኪዱ እሞ ተሓስዎ፣ ሰንጥቕዎ። ሕጂ ዝኽልክል ነገር ኣሎ፣ ብርግጽ ዝኽልክል ነገር ኣሎ። ያሪኮ ነዊሕ ዝኾነ ቀጽሪ ኣለዋ፣ ብጣዕሚ ዓቢ ዝኾነ ቀጽሪ ኣለዋ። እዚ ቀጽሪ እዚ ግን ክስገር ኣለዎ። ደሓር መጽሓፍ ቅዱስ እንታይ ይብል? እምበኣር ኢሉ ሸውዓተ ግዜ እሞ ዝርዎ፣ እቲ ሻብዓይ መዓልቲ ኸዓ ሸውዓተ ግዜ ዝርዎ፣ ደሓር መለኸት ይንፍዑ። ብድሕሪኡ እንታይ ክኸውን ኢሉ? እቲ መንደቕ ባዕሉ ክፈርስ እዩ። እሞ ሰንጢቕኩም እተዉ። ፋሪኽ ሰንጢቕካ እቶ። ቅዱሳን ሕዙኒ፣ ገና ይወዳእኹና ንእሽተይ ክዛረብ እሞ ተፈራሪህና። ንሕና ጥራይ ኣይተንክፈና እምበር ከም ዘለናዮ ክንነብር። ስለዚ ኣብዚኣ ኮይና ንእሽተይ ንዝምር፣ ኣብዚኣ ኸዓ ኪኑ። ክገርመኩም ሎሚ ኣነ ንስኻትኩምን ፋሬስ ሰንጢቕካ ውጻእ። ፋሬስ ሰንጢቕካ ውጻእ። ፋሬስ ኣፍሪስካ ውጻእ። እዚ መንደቕ እዚ ቅዱሳን ናይ ያሪኮ መንደቕ ነዊሕ እዩ። እቶም ቀስቲ ዝርኢ ኸዓ ኣብ ላዕሊ እዮም ዘለዉ። ኣብ ልዕሊኦም ግን እግዚኣብሔር ኣሎ። ኣብ ልዕሊኦም ግን እግዚኣብሔር ኣሎ። ቅዱሳን፣ እቲ ልዕል ዝበለ ልዕሊኡ እግዚኣብሔር ኣሎ። ቅዱሳን፣ ፋሬስ ኣይትፍራህ። ፋሬስ ሰንጢቕካ ባዕልኻ ውጻእ። ፋሬስ ስገር። ቅዱሳን፣ ኣምላኽና እንታይ ከም ዝመስል ክነግረኩም። ንሕና ኢሉ ጳውሎስ፣ ኣብ መንጎ እቶም ዝሞቱን ዝትንስኡን፣ ኣብ መንጎ እቶም ዝድሕኑን ዝጠፍኡን መኣዛ ክርስቶስ ኢና። እንታይ ማለት ይመስለኩም? እዚ ማለት ሮማውያን፣ እቲ ጀነራል፣ ሓደ ጀነራል ሮማዊ እንተ ደኣ ንውግእ ወፂኡ፣ ኣብቲ ውግእ ይኸይድ እሞ ይስዕር፣ ብዙሕ ምርኮ ይሕዝ፣ መዓት ወርቂ፣ መዓት ብሩር ሒዙ ይመጽእ እሞ ክመጽእ ከሎ ኣብቲ ኣደባባይ መዓት ህዝቢ ይጽበዮ ማለት እዩ። ይጽበዮ ከሎ ባንዴራ ሒዙ ድዩ እናጣቕዐ፣ ምኽንያቱ ጀነራል ክመጽእ እዩ ተባሂሉ ይጽበዮ። ደሓር እዚ ጀነራል እዚ ክመጽእ ከሎ ግን እንታይ ሒዙ ይመጽእ መስለኩም? እቶም ምርኮኛታት ሒዝዎም ይመጽእ እሞ እቶም ምርኮኛታት ብፍላይ እቲ ጸላኢ ቀንዲ እቲ ጀነራል ዝነበረ ተኣሲሩ፣ ምኽንያቱ ክቕተል እዩ። ተኣሲሩ ሕጂ ጥራይ እግሩ ዘብዘብ እንዳበለ ይመጽእ። እቲ ጀነራል ግና ብፈረስ ተመሪሑ፣ ኣብ ቅድሚኡ ግን ሓደ ሽቶ ይሽትት። እዚ ሽቶ እዚ እቶም ዘጣቕዑ ዘለዉ ህዝቢ ክሽትቶም ከሎ፣ እንታይ ይመጽእ ኣሎ ማለት እዩ? ዓወት ይመጽእ ኣሎ፣ ምርኮ ይመጽእ ኣሎ፣ ወርቂ ይመጽእ ኣሎ፣ እቲ ንጉስ ስዒሩ ይመጽእ ኣሎ ዝብል ሽቶ ይሽትቱ። እቶም ምርኮኛታት ግና ሞት። እቲ ሽቶ ሕጂ ሓደ ሽቶ እዩ። ንገሊኦም ሞት እዩ፣ ንገሊኦም ድማ ህይወት እዩ። ንገሊኦም ድማ ምውራስ እዩ፣ ንገሊኦም ድማ ምጥሓስ እዩ፣ ንገሊኦም ድማ ምስንጣቕ እዩ፣ ንገሊኦም ድማ ምስጋር እዩ። ቅዱሳን፣ ኣምላኽ ምሳና እዩ። ሃሌሉያ። ንኣክኣብ ክንግለጽ ኢና እምበኣር ኣሕዋተይ። ንኣክኣብ እምበኣር ክንረአ ኢና ኣሕዋተይ። ኣምላኽ ምሳና እዩ። ንሕና መዕገርገርቲ ኮንና ነቲ ሓቀኛ መዕገርገርትና ክነዕገርግሮ ኢና። ቅዱሳን፣ ንሕና ንጸላእትና ነዕገርግሮም። ንሕና መኣዛ ሽታ ክርስቶስ ኢና። ነቶም ናብ ህይወት ዝሰግሩ ጥዑም ሽቶ ንምውራስ፣ ጥዑም ሽቶ ንምስጋር፣ ጥዑም ሽቶ ንምስንጣቕ ኢና። እምበኣር ፋሬስ ተንስእ እሞ ስገር። ፋሬስ ተንስእ እሞ ጠው ኢኻ ንስኻ። ካብ ዘለና ሓፍ ኢልና ክንጽሊ ኢና። እግዚኣብሔር ይባርኩም።